اوكي. كبور حزب ኤርትራ እዚ እቲ ወትሩ ቀዳም ኣብ ሰዓት ዝናባኻ ዝፍኖ ናይ ንጋባእ ደቂ ሃገር ህዝባዊ መድረኽ እዩ። ዕላሙ እቲ እዋናዊ ኣገዳሲ ሓበሬታታት ንምትሕልላፍ ንስኻ ነቂሕካሉ ኣብ ጉዳይካ ባዕልኻ ወሳኒ ግደኻ ክትሰርሕ ኣብ ትኽእለሉ ደረጃ ንክትበፅሕ ምሕጋዝን ምቅላስን ናይ ሎሚ ርእሰ ወግዕና እቶም ሃገርነት ኤርትራ ዘይቅበሉ ጎረባብቲ ኣብ መዋእለ እምኒኦም ዝነብሩ ዝብል ይኸውን። ኤርትራ በቶም ዝደኮንዋ ህዝባ በቶም ንዘበናት ዝወነንዋ ህዝባ ኣንጻር ኣብ ዝተፈላለዩ ተኸታታሊ ገዛእትን ኣስፋሕፋሕትን እናተቐራሰወትን እናተቃለሰትን ዝማዕበለትን ዝዓበየትን ሃገር እያ። ከምኡ እናበለት እያ ኣብቲ ዘበናዊ ኣውሮጳዊ ምምቕቃል ኣፍሪቃዊ መግዛእትነታት ዘስፋሕፍሓሉ ናብ ጣልያናዊ መግዛእትነት ዝወደቐት ንልዕሊ 50 ዓመታት ድማ ዝተገዝአት ኤርትራ ኣብቲ ኣብ ግዜ ካልኣይ ውግእ ዓለም ብሓይሊ እንግሊዝ ተሳዒራ ተፀሪጋ ዝወፃትሉ ጣልያን ከምተን ግዝኣታታ ዝነበራ ሶማልን ሊብያን ናፃ ክትወፅእ ዝነበራ ሃገር ምዃና ንነዊሕ ግዜ ክንዘራረበሉ ክንትርኾ ዝፀናሕና እዩ። ይኹን እምበር ኣብ ታሪክ ከም እንዝክሮ ንቐፃሊ 11 ዓመታት ኣብ ትሕቲ እታ ንጣልያን ዝሰዕረት እንግሊዝ ተቆሪኑ ክፀንሕ እዩ ተገይሩ። ከምኡ ዝተገብረሉ ምኽንያት ነታ ኢትዮጵያውን ብሓይሊ እንግሊዝ ካብ ግዝኣት ጣልያን ዝተላቐቐት እንተዘይከውን እውን ከም ኤርትራ መበል 4 ግዝኣት ሃገራት ጣልያን ኮይና ዝመቐፀለት በቲ ዝስራዕ ዝነበረ ሓድሽ ኢዳ ዙር መግዛእትነት ንኤርትራ ናብ ኢትዮጵያ ንምልጣፋ ምእንቲ ክሰናዳ እዩ ነይሩ። ስለዚ ነይሩ ኣብ ክንዲ ብግዝኣት እንግሊዝ ተተኪኡ ምባል ኤርትራ ኣብ ትሕቲ ዕቁባ እንግሊዝ ዝተባሃለ እንግሊዝ ንኤርትራ ኣብ ክልተ ቆሪፁ ምዕራባዊ ክፋል ናብታ ግዝኣቱ ዝነበረት ሱዳን ምብራቃዊ ክፋል ባሕሪ ሒዙ ምስታ ንዝመፅእ ክግልገሉላ ዝሰርሕዋ ዝነበሩ ኢትዮጵያ ክልጥፋ ዝኣለመ ይኹን እምበር እቲ ናይ 50ታት ግዜ ኣሜሪካ ብቁጠባውን ብወተሃደራውን ሓይላ ንዓለም እትቆፃፀረሉ ናይ እንግሊዝን ካልኦት ምዕራባውያን ሃፀያውያን ሃገራትን ገዛእቲ ፀሓይ እናንቆልቆለት እትኸደሉ ሓድሽ ኣሰላለፈ ሃፀይነት እዩ ተፈጢሩ። ዕላማ ኣሜሪካ ነቲ ዝሃነፀቶ ቁጠባዊ ሓይሊ ኣብ ዓለም እቲ ዝለዓለ ወተሃደራዊ ሓይሊ ብምህናፅ ንቁጠባ ዓለም ንምዕምጣር ልያ ወይ ከዓ ኢልክን ነርኪ ሄጀሞናይዝ ንምግባር እያ ተገጊሳ ሚዩት ግበራ ድቡስ ይቐረታ ሶሪ ዋው ስለዝኾነ ከዓ እዩ ኣብ ዝተፈላለየ ሃገራት ዓለም ልዕሊ 700 ወተሃደራዊ መደበራት ብምስራሕ እታ ዝሓየለት ሃፀያዊት ሃገር ዝኾነት። እዚ እውን ብዘይካተን መራኽብ ውግእን ሳብማሪንስ ዝበሃላ ኑክሊየር ዝተሰከማ ናይ ውግእ መሳርሒታትን ከይወሰኽካ እዩ። ተን ዝነበራ ምዕራባውያን ሃፀያውያን ሃገራት ዘገልግልዎን መራሕቲ እናሰርሓ ካብ ቀጥታዊ መግዛእትነት ናብ ኢዳ ዙር መግዛእትነት እናሰሓባ ንኣሜሪካ ከም ኣቦ ብምቕባል እየን ዘሰሓባ። ሓደ ካብ ንኣሜሪካ ዘገድሳ ቀንዲ መደባት
ንዞባታት ብከመይ ትቆፃፀሮም ምስራዕን ምህናፅን ነይሩ ንሱ ድማ ንዓለማዊ ግዝኣታ ዘገልግሉ ቁልፊ ዞባታት መሓዝ ኣፅቢምና ናብ ዞባና ዞባ ቀርኒ ኣፍሪቃ ንርአ ዞባ ቀርኒ ኣፍሪቃ ብቀይሕ ባሕርን ብኣፍ ደገ መንደብን እዩ ዝግለጽ ካብ ኣሜሪካ ኤውሮጳን እስያን እን ቪዛቪዝ ንግድን ባሕራዊ ወተሃደራዊ ምንቅስቃስን ሓፂርን ካብ ማዕበል ነፃ ዝኾነን ቁልፊ ቦታ ስለ ዝኾነ ድማ እዩ ኣብዚ ኤርትራ ሃገርና ከባቢ 1200 ኪሎ ሜትር ገማግም ባሕሪ ትውንን እቲ ቀንዲ ምስ የመን ንኣፍ ደገ መንደብ ስለ ትቆፃፀር እዩ ኣሜሪካ እዚ ዞባ እዚ ኣብ ትሕቲ ምቁፅፃር ኢትዮጵያ ክኸውን ያወሲና ስለ ዝኾነ ከዓ ኤርትራ ነፃ ኣብ ክንዲ ትኸውን ንረብሓ እታ ዝሓየለትን ንዓለም እትቆፃፀርን ኣሜሪካ ትሰናዳእ ነይራ ብዝበልኮ ናብ ኢትዮጵያ ብናይ ሓሶትን ሓይልን ተፅዕኖ ብናይ ሓሶት ፌደራላዊ ውዕል ናብ ኢትዮጵያ ተለጢፋ ከምቲ ዝመደቦ ውዕል ንሱ ከዓ ዓለመለኻዊ ኣብ ዩኤን ዝተፈረመ ውዕል ተዳሂሱ ፀረ ድልየት ህዝቢ ኤርትራ ሓንቲ ካብ ግዝኣታት ኢትዮጵያ ክትከውን ተገዲዳ ህዝቢ ኤርትራ ምንታ ሃገራዊ ናፅነቱን ሰብኣዊ ሓርነቱን ብብረት ክቃለስ ተላዒሉ ድሕሪ 30 ዓመታት ኢትዮጵያ ብክልተ ሃፀያውያን በብብረ እናተዓንገለት ህዝብና እናህለቐትን ንብረቱን ሃብቱን እናዘመተትን እናተሃመኾን ብከቢድ ምቅላስ እዩ ኣብ 1991 ሃገሩ ናፃ ኣውፅዩ ሎሚ ሃገሩ ናፃ ኣውፅዩ እምበር ሓራ ህዝቢ ኣይኮነን እዚ ንጎድኒ ይፅንሓልና ናብቲ ንሃገርና ሃለዋታ ዘስግእ ነጥቢ ንእቶ ንሱ ድማ በታ ኩሉ ሰዓት ብሃፀይነት ዝተበርከተላ ባሕሪ ኤርትራ ንምውናን እተንባሁቕ ኢትዮጵያ ዝኸይድ ዘሎ ናይ ውግእ ምሽብሻል እዚ ሕልሚ እዚ ንምርግጋፅ ብውሕዱ በቶም ናይ ኢትዮጵያ ናይ ፖለቲካ ኤሊት ዝስበኽን ዝለዓልን እዩ ናይ ኢትዮጵያ ኤሊት ክብል እንከለኹ ቀንዲ ብኣምሓራን ብትግራይን ብኦሮሞን ዝለዓል እቲ ናይ ኣምሓራን ናይ ትግራይን ፖለቲካውያን ኤሊትን ናይ ታሪክ ምሁራት ኢና ባህልትን ካብ 2500 ዓመት ክሳዕ 3000 ዓመታት ዝነበረ ታሪክ ዞባና ብምዝንጋዕ ብመገዶም ባሕሪ ኤርትራ ዘወንን ኣምሓራዊ ኢትዮጵያ ትግራያዊ መንግስትን ከም ዝነበሮም ንህዝብታቶም ከደናግርዎ ጥራሕ ዘይኮነ ኣደናጊሮም ንረብሓታቱ ኣብ ዘይኮኑ ውግኣት ክሽምሞ ይቃለሱ እዞም ዘይኮነን ዘይከውነን እናዘመሩ ንህዝብታቶም ናብ ውግእ እናእተው ዘፍልስዎ ዘለው ኣብ ክንዲ ኣብ ሓቂ ዘይኮነ መዋእለ እምኒ ናይ ኣሽሓት ዓመታት እናነበሩ ንህዝቦም ዘንብርዎ ኣቃዋማ ዘበናዊ ሃገርነት ይርድኦም ዶ ኢትዮጵያ ዘጠቃለለ ኣቃዋማ ሃገራት ኣብ ቀርኒ ኣፍሪቃ ይርድኦም ዶ እዚ ዘይርድኦም እንተኮይኑ ኣቃዋማታ ልዕሊ 80 ማሕበረሰባት ዝነብሩላ ሃገሮም እውን ኣይርድኦምን ማለት እዩ 360 ደረጃ ከቢብና እንተርኢና ንኢትዮጵያ ማሕበረሰባታ ካብ ኩለን እተን ኣብ ከባቢኣ ዝርከባ ሃገራት እናተቆራረፁ ዝተሰርሐት እያ
كلنا هاجرات أفريقياون كابتي بحرية وعبيت حبرة سباتن بهاتساوي مجزأة النتات تتمنزعن تغفافي لنن بزي دليتاتن زقوم هاجراتين كاب كل زخفئة نتقليهم تقارو إليت التحساس باب بمختال بسمة تقراي تقريني أغازيان وزترفي تقانيهم نتي أبسلامن مرققائن كلتيو تقرينيا تزارابي حبرة سبات كم تزل مدو بدنقدي بموسو ببهلن كالوتن أبها هاقرو خوينو كعبيون نزرع على خبابة وعبيت زحسبو نخلتي هزبتات أبذك أرحنن نخلتي هزبتات زيرب بحن هاوتتا كقو عازو كتعزب نكلا خايف نبرة ناي موائل امني ترخات مليسكا ناي تقرينيا تزاربتي ناي كوناما تزاربتي ناي عفار تزاربتي ناي حدارب تزاربتي ناي بين عامر تزاربتي نتن كالوت كلن محبر سبات إثيوبياون كم نسومال نوير وزته كنبر أي كال زي تقبر ما هزبتات النات حنانقون أبقريتشتات بمنبر علتاوي منبريهم كان مسرح زحلف أيقونا بخبيد حلافنت زحتت اوني زخون نقدميت أب كم زبالة حمات أخي كوننت انتاي كجبري جبع زبل حتو كان العلن كان كاتعلون ذهلون ناي اتصال ساي نهاجرنا زبد حيلي ناي بلسقنا أوروميا حيلي نزي نتم انت ربحو تلطافي زخونه أم حراوي بلسقناوي قدنو نقدني بمحداق أوروم أبياويت ناي أورومما استراتيجيكا وعلامة نمعوات مستا إثيوبيا تبعال هاجر انت قنعو طبق انت زي قنعون بولون عفارنا بيلو بحري إرترا محازي أمود داتا كنريئيو زدلة إثيوبيا كم حنتي تغسل ويكا تبتاتا اتوم زتقسكم زتفلاليو حيلتات بحري إرترا نمقصصار بخفيل يخون بخفيلا يخون بملئتا نمقصصار كاب مهنتاين كاب مورارن مفتانهم تقطعو زبلو أيكونون إذن كاب كونه عادي عالمنا ناس أن لولاويتن هاجرنا إرترا تكلا خير اللادو كلته إرترا أبرئسها بمركز اتقبرو مكلخال كساعكن دي كخيد يخيل سلسته كتكامل له متخيل دبلوماسياوي فتلتات اللودو أربعة إذن دياسبورا زتبتاتنا بوليتيكا وحيلتات انتاي كجبري خير زبلو ناتخاتعنا كنملسهم زقبؤنا أنصرارو تقوانا وحطوتات يوم مخنياتات كميشات دي حنكلو الناتات ناتقا قسنا إن حالفوم يكونون نايلوم علمنا كابينا بيت خيلال أب قمت بمئتاو كنريو زلنا ودعاوي كون الناتي سلازخونة أبتي يردهم دو نابلكو زقربكو حتو اتهم إليت زبلكو ناي مهورات إليت يكونوا ناي بوليتيكا إليت يردهم وين جن اتهزبي ناي إرترا يخونا إثيوبيا بمنتاي حلف بفلايك بوغن تقراي كنريون كلنا اتهم كم زبلو
ፕሮፌሰራት ወይ ፈላስፋታት እቲ ህዝቢ በብእዋኑ ኣብ ምንታይ ሽግሪ እቶም ብዘየገድስ ናይ ኣክሱማይት ኤምፓየር ታሪክ which ንበይኖም ከም ዝብፅሖም ናብኡ ክንኣቱ ኣይደልን ግን ከም ዝብፅሖም ትግራይ ትበሃል ሃገር ከም ዝነበረት ብዘስምዕ ወላውን ኩሎም ራእስታቶም ደጀዝማታቶም ኢንክሉዲንግ ሃፀይ ዮሃንስ ምእንቲ ኢትዮጵያን ርእሲ ኢትዮጵያን ኮይኖም ይቃለሱን ይሰርሑን እንተነበሩ ነዚ ታሪክ እዚ ብዝተጣመመ መገዱ ክቐርብ እሞ እቲ ህዝቢ ኣብ ዘየድሊ ቅርሕንትታት ክኣቱ ዝገብር እዩ ናይ ኣምሓራ እንተኮይኑ ቀዋሚ ሃይለ ስላሴ ሓሊፉ ደርጊ ሓሊፉ ናብ ዘለና ኩንነት ኣቲና ኩሉ ግዜ ብጎረና ተሓኒቕና ይንነብርን ኢና እናተባህለ ዝመፀይ ንኣብይ ከዓ ሓንቲ ነቲ ህዝቢ ከተዋህልሎ እሞ ንዓይ መሳርሒ ክትኮነኒ ትኽእል እዚኣ ኢሉ ናይ ኣቦታቱን ኣባሓጎታቱን ጭርሖ ምቕፃል እዩ እንተዘይኮይኑ እወይ ፈልጡን ይርድኦምን እቶም ኤሊት ግን መሳርሒኦም ይዘገድሶም ዘሎ ስልጣኖም ይዘገድሰሎም ዘሎ ስልጣን ማለት ከዓ ረብሓ ማለት ስለ ዝኾነ ኣብ ውሽጢ ሃገሮም ንዝካየድ ዘሎ እኳ ብዲፕሎማስያዊ መንገዲ ክፈትሕዎ ምስ ኣብይን ብልፅግናን ክቃለሱ ዝግብኦም ዝነበረ ኣምሓራ ክሳዕ መወዳእታ ምስኡ ጠቢቖም ይቃለሱ ነቲ ምንቅስቃስ ከጥፍኦ ይቃለሱ ኣሎ ስለዚ እቲ ቀንዲ ጉዳይና ንዓለም ብፍላይ ንኣፍሪቃዊት ዓለም ብፍላይ ከዓ ንቐድሚ ኣፍሪቃዊት ዓለም እቲ ኣጀንዳ ከመይ ገይሩ ዝሕብረተሰባት እዚ ሰላም ረኺቡ ናብ ሓባራዊ ምዕባይ ኣብ ሃገሩ ኮይኑ ናብ ሓባራዊ ምዕባይ ብንግዲ ብባህሊ ብመስዎ ብዝኾነ መገዲ ከምቲ ዝለመዶ ዓፋር ምስ ዓፋር ይነግድ ሕዳርብ ምስ ሕዳርብ ክሳብ ወድ መደን ይነብርን ይነግድን ይዋሰብን እዚ እናዓበየ ሰላም ረኺቡ እናዓበየ ብዝኸደሉ እዋን ናብ ዝሰፍሐ ነቲ ህዝብታት ክጥርንፍ ዝኽእል ፖለቲካዊ ቅርፃ ቁጠባዊ ቅርፃ ክዓቢ ኣብ ክንዲ ዝሕግዞ ነንረብሕኦም ከዋግእዎ ይነብሩ በዚ ስለዚ ንድሕሪት ክምለስ ዝኽእል ነገር የለን እቲ ህዝቢ ግን ኣብ ሽግር የውድቆ ኣሎ ኩሉ ግዜ ንባዕላቶም እቲ ናይ መዋእለ እምኒ ታሪክ ነቲ ህዝቢ ብምድንጋር እዮም ክጥቀምሉ ዝደልዩ እሞ በዚ እዩ እቲ ኣብ መዋእለ እምኒኦም ዝነብሩ ዘብለና ስለ ዝኾነ እቲ ዘቕረብክዎ ሕቶታት ሓደ ገለ ካብቲ ኣልዒልና ክንምልሶ ዝግባአና ክኸውን እዩ እንተዘየሎ ኩሉ ተሳታፊ ናቱ ርእቶታት ነዚ ብዝምልከት ናቱ ርእቶታት ሕቶታት እንተልዩ ከዓ ከምቲ ኩሉ ግዜ እንታይ ማለት ከዓ እዩ ወይ ከዓ ዝኾነ ሕቶ ብምቕራብ ክብራህ ዝድለ እቲ ገዛ እናተሳተፈ ከብርሆ ብዝኽእል መገዲ ክንከይድ ኢና ፀኒልኩም ስለ ዝሰማዕኹም የቀኒየለይ ከምቲ ልሙድ ኢድና ሓፍ እናበልና ንዛረብ ግዜ ክውስነልኩም ኣይኮንኩን ግን ንኩሉ ምእንቲ ክኣክል እናተመላለስና ከዓ ሓሳባትና ክንቅፅልን ከነብርህን ስለ ንኽእል ምጡን ብዝኾነ ኣገባብ ንጠቐመሉ ክብል ጥራሕ ዝደሊ የቀኒየለይ
ንእተወት ጉዳይ ምክንያቱ መድረኽና መድረኽ ክትዕ እቲ ንህዝብና ዝገጥሞ እዋናዊ ሽግራት አልዒልና ምዝርራብ እዩ። ኦኬ ሃይሌ መጀመሪያ ሰላም ንኩልኩም እቲ ዝዓደምኩምኒ እንዳመስገንኩ ስዒቡ እቲ ታሪኻዊ መግለፂ ዝሃብካና ጽቡቅ እዩ ትኽክል ግን ኣብዚ ንሕና እንታይ ታራና ተራ ኤርትራዊ ኣብ ስደት እንታይ እዩ ነቲ ሃገራዊ ምንቅስቃሳት ዝግበር ኣብ ዞባና ካብ ኤርትራ፣ ሱዳን፣ ኢትዮጵያ፣ የመን ዘሎ ኩነታት ኩሉ እንድሕር ኢና ንሕና ኣብ ምንታይ ኩነታት ኣለና እንታይ እዩ ታራና ንሕና ከም ህዝቢ ተበቲንና ዘለና ህዝቢ ብፍላይ ስደት ዘለና እንታይ ታራና ኦኬ ታራና እንድሕር ፈሊጥና ናብ ዝኾነ ክንዋሳእ ንኽእል ኢና እንተቲ ጎረቤት ሃገር ናብ ኤርትራ ክወርድ ድዩ ከብል ድዩ ንሕና ጌጉ እዩ ሰላም እዩ ዘዋፅእ ኣብ ሰላም ይሽሻይ ዘሎ ብኩናትካ ተፈተና ኢና ኩናት ንኤርትራ እንታይ ኣምፂላ እንድሕር ኢልና ድኽነት፣ ድንቁርና፣ ስደት፣ ጥሜት all of the above ወዲ ሰብ ዘይረኽቦ መከራ ረኺቡ ዘይንቡር ዝነብር ዘሎ ህዝቢ እዩ ከመይ ገይሩ ንነብሱ ሰሪዑ ሰላም ረኺቡ መሰል ዜጉኡ ሓልዩ ምስ ጎረባብቱ ከዓ ከመይ ኢሉ ይነብር ዝብል ቀዳምነት ተዝረአስ ሓሸ ኮይኑ መተሰማዕኒ ምክንያቱ ብኡኤኻ ተታራና እንታይ እዩ መሰል ዜጋ እንታይ እዩ ብኤርትራ ሕጂ ብኢትዮጵያ ድመፅኡ ብሱዳን ብሰማይ ንኢሳያስ አፈወርቂ ዝድምስስ ይምፃእ እንተ ብመሬት ፈሊሑ ከም አንበጣ ድዩ ከም ፍልሖ who cares ምክንያቱ ሰብዚ ንህዝቡ ዘየኽብር ህዝቡ ዘፅንት ዘሎ ስርዓት እዩ ኤርትራ ንኸይትውረር ኢላኒ ይሓምምኒ ኤርትራ ፍቅሪ ክትገብር ኣለዋ ንዝብል ግን እድግፎ እየ መጀመርያ ምስ ህዝባ ድሓር ምስ ጎረባብታ ናተይ ተራ ድማ ኣብ ስደት መሰል ዜጋ ኤርትራዊ ኣብ ዓዱ ኮነ ብስደት ክኽበር ይቃለስ እንተ ባሕርና መን ይሰዶ መን የብሎ ዝብል በዚ መፅኡ በዚ ንዓይ ይምልከተንኒ ይሕልዎ ኣለኹ ኢሉ ንዓይ ዘባረረኒ መንግስቲ ኣለዎ ተወሰድዋ ካብዮም ዝወስድዋ ብስንፍኑ ትማሊ ሓደ ኢና ደይበለን ትማሊ ምርሓና ደይበለን እንካ መፍትሕ ደይበለን ብዛዕባ ኣነ ወሪድ ኣይኮነ ናይ ኢትዮጵያን ልሂቃ እንታይ ይበሉ ካብ እሶም እንታይ ይበሉ ኤርትራዊ እንታይ ይሓስብ ተዝውስኾ ዝሓሸ እዩ ኤርትራዊሲ እንታይ ይሓስብ ዝተማህረን ዘይተማህረን መሰሉ የኽብር ድዩ መንነቱ ይፈልጥ ድዩ ታሪኹ ይፈልጥ ድዩ ንምንታይ ኣብዚ ደረጃ እዚ ወዲቑ ይፈልጥ ድዩ ኣብቲ ውሽጥና እንተነተኩር ዝሓሸ ኮይኑ ይረአየኒ ንዓይ ኣነ ጎረቤተይ እንታይ ደርሆ ድዩ ዝሓርድ በጊዕ ድዩ ዝሓርድ ቆሎ እንድሕር ኣሊሃኒ ቆሎ በሊዐ ዝሓድር ብሰላም ናይ ጎረቤተይ እንታይ ጠቢሑ ይሓድር ኣይገድሸንን እዩ ክግድሰኒ ኸ የብሉ ብሰላም ግን ክነብር ኣለኒ ክህውኸኒ ይብሎን ክህውኸ ይብለይ እሞ ናይ ኤርትራዊ ዜጋ እንታይ ይተረኡ መሰሉን ግዴቱን ይፈልጥ ድዩ
يغني لي سنيلكم السماعكم. Thank you هايله صبوريتي نحن بزعبا اتي قداما يا بزش جرزي زبصحنا زلو نهزبنا نهاجرنا اتي زلو إسياسا بجلة ملكم خانو إلنا كل جزء سلنقل صلو نهزبنا حجيقن أبرئسيو انترتلاي جرو دقف ديم زبلو عمحارة أبرئسيو اتي من بها نمتقبار أبو خدولو زلو تحتو الإلان إيري زي أتفدت بتاعتينو زلو نايتقاومو بوليتيكا ودنبي قديو انتايو زبل كابت حتو ثاتي حادي إنيرو قدن يخا قد سنة قدن يخا قد سنة كنزراربو اللي زقد سنة طليقنا نزراربو اللي زقد سنة بس جنير كارنا زلخا تغتسل ذلوي داويت ثانك يو ممر زرو متشس بزح مسرتاوي زخونه حطوتات زلعل نجر انديو يا مسن هاجركا انصار هاجركا ورار مزقبر حيلي نا دقفكا منتي ناي حزبخا ديمقراطياونت ويسناي محدرا كتقالستي كالديو زبل حطو مسرتاو خويني ازرخبو ابزي discussions قال ميكانايزد بريجيدز ناي اثيوبيا اب سمارا اللو صحادي جنرال دمرحوم قلحتهم كأنا بإرترايو سلازي دحري أبي أحمد البرلمانت آتيو بقداي بحرين بقداي تاريخ زلعلو قداي invitation نوجي إنيرو إرتراويان أبزلنا هلينا تكون قبرو زلنا نجر نحدها هليو بمجمريا هجرنا كابورار كدحنا اللوا صبوغ محدر الله أبعدنا يكون كنت بلدلخو قداي وشتنا هنقبر اتهاجرنا كابورار كدحنا اللوا نورار إنها تقبلك بقداي سناي محدرة كتزارب أي تخيليني خا كاميرا قبرو خلود واتو ممر زرو انت ايدلي خايو انا داويت في الصهايه يبال نو سيلا خريكا ناي قدنا يكونن مو صلل ندحر جميركا مو مساون مزرابه لنا no هايله that's okay سنسرع تقبر كل سب برري وغيب بزجزا فقوديو اتي جيجان زي قبلون يزبحال انت خوينو خا ترى حلينا كنملسلو إنا مالتي كم كل جزء كتصل داويد وسنسرع صبو يغن يلا خدحان يا سلازي اتي نحنا اب دياسبورا دينا اب وشط دينا زلنا ارتراويان اتحاده نزخون يكون عالم كنصدو زلنا ملእኽتين تهاليو نهاجرنا أنصار ورار تطأو كم النبل قربابتنا نهاجرنا لعلاونت دحر أمينهم بسلام نخنبر اندحر دا أزيد قفو خينهم نحبار تخبابير كان تمالالي كان كنبر اللزخ الهالوات استراتيجيكاوي زخونت أماتا كم زلنا مردا
ايوتي كخون زلوا نجار كينات مدقاف ايكونن جن ورارنا بعد خازمص ططويلو اب عدنا صبق محدرا يلني مو دحاني ورروا ناتي صقام ايكونتن إلكا مدقاس I think حلافنتاوي ويم دما بزعبا ديمقراسيان سناي محدران زلكات حلقنت ايريني بمنم معك انت هاجر ندحدا توريرا يا زرباخا immediately حرام موصا يزخون نبر ديمقراسيا كتخللو تخيل مدرون يبلكاني ስለዚህ ዕማምና بقداي أبعدنا زرلو ناي محدر أجباب ناي مغيارو نفسنا ناي محدر سجر له مجدتات نام هرنان ناتم هرنان كنقالس إذا كنجبر كأني عدنا كابزخون يكون وراري سيف كتكون اللوا زعبا يوكرين عن تبوي زرب نيرو إلكشن كوغبراي كالون عدوم أبي حدا جانا يوقع سلزاتوات كم عينة اندحر دقات إمنا بزعبا مريج أدو بزعبا ديمقراسيا أدو بزعبا العلاونة حقي أي كونن زخونتي قدام أي شابتر زمت هاجرنا كدحنا اللوا جن أنا نالبات نخلو ولا بزي زلنا يخون ولا زلنا زحاتو نقرت اليو إحنا إرترا تايتمثل هاجر إنا نرئي كم هول كسبات كم زيجاتات إرتراويان سب كملس بتعمل أبوق مثلني أنا جن أنصار وراري نهاجري زور حيلي يخوننا إيه قدم كونينا ولا 9 ولا حجون سلازي مجمريا نعاي هاجري كتورر ببعدي أي فكدن عقمي بزف قدو مقد خاني ككالاخل كبؤن حلافنتنا لني زي جرين لايت ني نزل حماق محدرة جرين لايت مهابا يكونن امبشي نتي قعزة محدرة لو تكم زد اليوم قوليه زرق نقريو صغير كاي يكونن دحنا تاقرن هزم اللي عيلو خلو كدمو خلونا بالكام زراب تدحنا تاقر قدام يترقمو كبعدي حارة خوينا نسألنتا زتخبرن زتحافرن كم زخون مقباريو مع كانينا إذا زلو سرعات يكونن هاجرنا نهزبنانيو تداني بوليتيكان مرح لنا بتكاتنا يزي سرعات زي إنا كنقبر ندلنا ألنا زبها الكوينو بمجمريا رئي زلوه ويما أكلنا يتحساسبا كخون زلوه هاجر كان هزب خان ينبر معك أنيخا زي حجي زلوه بسلطان كخون زلوه نقر يكونن سلازي إريفرا فارست نعاينو سيو نعوخا الطابق Thank you. Thank you, Davito. Girmay? أنا يرد عني زيناي داويتا باهلا جن قرب بخالق ملكع كريو يدلي كداي نجر زخونه يخون إرتراوي هاجرو كتورة هاجرو أب حدقا كتودق أنت دازخ الكوينو إن تزمت حدقا كلاخل دلو زي يكون إرتراوي كم زقد محجز بولو ولا بتسعان تشعات نيرو بتأورار حيلي طرحيو فقادنيا زي يكون ولا أبتاقونو كوينوم كالسو سلازي حجي بخالق ملكع كان رأي بزا هاجر زيان منتهي زي كل صلاة زي مسازلو نزبل حدا كله
صلاتي كابتن اند عدم زمصا قميتكا دحر نسو يصنح الكازم زمصم مخا زي فقدلكا غزا نسو نزي ناي دغه حيلي زلو ولا ستاي زلو حيلي كغبر ينتبلوين اترفو باواجاتهم بغليونت وقعات مخنا انت زي كوينو قال معنات نداويت طفيو يكون عيناي برغيداتن عيناي كستاين حليم كعقبوتي تقاومو ابزن خيات انت بقالع نتي زتجبره جن ازي تخكل ايكونن ازي وراري ازي يخنني كم بال جن تطواي بل كنت حنت تقند تجبر زلوا مالت كل صلايز غوتيتو الكاز مص اقميتكا راح اتخا حيز مصيو نزخا حج حيز مصيو اندابلنا نابو كابستاي نبلو كل تعقمتات نغزا ارسو نايت خستاي ددقيسنا صنيحنا عديمو سمصالنا شعو ابو اب صغماتنا اتلنا على سلازي نمنتاي بتريبكم نمنتاي قبلهبكم نمنتاي قلهبكم بلنا نابتي كالوت ستاي نبلو ازي قبلن قلن حيز زمص زلو نغزا ارسو نزم صلاتي نزا هاجر زي ازمص الله زلو فتوتي ما يكون زبل زلو انت دا ساتون وين بتي زبلو زلو جن ابتي تطو كبللو زغبوم ابتي كمكتو زغبوم سلازي مكت دبلوماتيكالي ون نزا هاجر زي اب كله كببا تقبر الله سلازي صنحه يوز كل زمص زلو سلازي اتقند اتوكرو خمس زبلو دلو انت دا كابسل اي كاب وررتي كانت حنا كوينا عدام وررتي كان القسلال ازي كم تقاومو بدقديو كما وشتو زلو تقاومو جن دقيسنا صنيحنا تمال زحقفوم زنبره صبحيتي باسوم غوتيتوم مس ممزمصوم كان احنا كابتا مخنانن كابتا ذات قبروا زلخم اكي حماق يا خبو حليفنا نقبرو نجر يلن جن اتا قندي تي ورار نيرتراخ نلقسلا كاب عراق كاب ورار كنكلا خللا انت داخلنا اورار حيله اوشت ادلخنا القسلا فتوتز عدم حيلك انت كلالنا بيرت نتوم تغاغيوم ኢትዮጵያውያን እኮ ጽቡቅ ገሮም ፈልጥዮም አብዝኽ ንዝክሮ ዘለና ኤርትራ ናቶም ከም ዘይኮነ ተአምር ናይ ሃገር ዝበሃል ዲዩ ሓድሽ ከም ዝኾነ ናይ ጥንት ሃገር ኣብዛ ዓለም እዚ ዝኾነት ሃገር ነይራ ይትፈልጥኛ ትረስቶ ኢትዮጵያ ክትነብር ትማል ድሕሪ መስፍናዊ ስርዓት ኣብዚ ኤውሮጳ ምስ ከደያታ بهاجر التجلس بدوب التجلس هاجر الزمسة دسعيبوخ أنا هاي مجزأتي عبدو تخلو كم أزنا برزنا بأوروبا وسانا سنو مسافلت عبدو زلو هابتن جلملا مسوحدو سب أو قلبت ونمسدليو ترى نجار ونمسدليو كيدو نتي أبسلس عالم دلو كاب أتن إثيوبيان إيرترا السودان وزن كلهم قرباتنا أتفتيرا غزي فلتوه ولا وين اتي فيدرالاو سرعات قوعسيس كامستا أتوين انتخون إثيوبيان سبو غيرهم فلتوه ما بتاريخهم مالو أمو خفحاق مستدلية جرالد كانت راباسكس انتاي لي مخيروهم إثيوبيان قدفو زي آي تواتعاكم منيا كم زازلاتان تتقدفوا محاشوكم إلو بعلا كلها بتولدكو إثيوبيان كالوت مساعتهم زنبروخا نهاي لسلاسي بجاخا ذات قبرا دلخا قنايا تدفعنا لها تومك كالوت مخورتوخا كالي إلو مو أبتا جيغا من قد خيلهم سلازي they know it
እዚ ናይ ጥንቲዩ ገለ ዝብል ከከይዶም እዚ ኣብቲ ናቶም ኣርሺፍ ኣብቲ ናቶም ስታይ ኩሉ እዚ ጽሑፋት እዝን እዚ ታሪክ እዝን ኣሎ ኣብ መወዳእቱ እንታይ ኮይናቶም ኢትዮጵያውያን ከምታ ባዕሎም ዝምስልዋ የብብትዋን የጣራም ስትፈልግ የብብትዋን ቃለሽ ዝብሃል ወላ ገለመለ ኣብ ላዕሊ ዘሎ ኸውርዱ ታብ ትሽትሾም ዝነበረቱ ወዲቃቶም ሳኻ እንታይ ኣብ ክንድ ኣብ ናይ 30 ዓመታት ካብ ውግኣት እዮም ከዓ ንዓና ለኪሞም ንነፍሶም ተለኪሞም ኣገዳድ ክነት ኮይኖም ስርዓታቶም ጥዋዕዋዕ ኢሉ ዘይነው ግን እቲ ቀንዲ ፀገምና ንሕና ነዚ ዘረድእን ነዚ ዝከላኸልን ሓይሊ ድሕሪ ናጽነት ኣብ ሃገርና የሉ ስለዚ እቲ ዝዓበየ ምክልኻል ንኤርትራ ጸላእቲ ዝዕድመላ ሓይሊ ምጥፋእ ጥራሕ ካብ ደቃ ይغنيلي ودي له ثانك يو ግርማይ عقباي هالو اسمع له ممر هو صبوق اوكي ثانك يو قرب انت وي كنت مسبل كواس عصفوا كلهم دا تزارب كاس تسمع مو يقرا that's okay it happens أنا زهجي نزارب لنا رئيسي أنت حسب كس أبكر تستفعل عليه نجر أب حد أوان ننبر زلنا وين يسمعن بتحدى تي أب إرتراز الله سرعة تبريه الله أب عسر شتشتى عسر شوعتى عسر شومتى عسر شعتى مجمرة حسابناي نابليون وج زنبرلو جزء يخيد الله أب إرتراز الله زود دالو زيد أمبر نغوسيو مالتيو ስለዚህ ተነሳቶም ሽዑ ዝጽበይዎ ኣብቲ እዋንቲ ንሰላም ንገለ መነባብሮኦም ከመሓይሸሎም ትኽእል ኩነታት እዮም ዝርእዩ ማለት እዩ ሎሚ ንሕና ኣብ ፍሉይ ዝኾነ ቦርደር ዘለዎ ፍሉይ ዝኾነ در دلوا بوحدستن هاجرات كميلن كنبرالو ونيلو بحقي تقيسو لون ديمقراسي أب قبرز وعلولو تبعو مسألات خبر اللو إلنا ندلي زمانو زمن ديجيتال زمانينا دلنا مالك ندليو لوتي كمتي أب زمانه أبت زمانتي زنبر لوتو زي كونس كال بعينتو qualitatively زتفلي لوتينا كون لنا ما تلازيتي أب إيرترا زلو سرعات انتهي يخوينو بتبي إيرترا زلو سرعات إيرترا تبهال مسمسات I think إن محيجون تغشنا ينرنا state succession بحالا لون السوق قبل نيرو بقبو دوباتون أقبابون قبل نيرو هزبون بقبو كله تبياوي لنوري بقبوون هزبو قون نيرو كسابتهم تروتا درجة زلو إرتراويان مو إرتراويان كونينا تبيا زلو ناتاتهم مسل حلون درجة خي نيرو أتي كفرح زنبرون تايو تي زلو بوليتيكا وسلطان زحازن نعوز السما معوه بكوابيو زلو كابيتال زروحبلو ساتم زروحبلو تفتيروس دخاتات كالو تباهيلكا زقبر من البات يفرحكا يتراتركا مالتي سلازي
كومو يكون زقبر زلو ولا بكابيون نقادو ديوم هبطامات ديوم قالون كنبرو أيدلين سلازي أتين إحنا نفلتو بتاريخ زحالفه هذا أوليغارك نقولو يزخون يخون بزخون الشم طوعيو قناب سلطان زلو كاب هزبي تاكس اكستراكت ناقبره كاب هزبي ناقكبه لأنه سنة مسلاتون زتقوم كونتات يفكر أتي إيكونومي خا يصببو نتي هزبون يجنقلو مالك እጅ ተቃልሲ ነዚ ለዊጥቃስ እቲ ፖለቲካ ኢንክሉሲቭ ኮይኑ እቲ ኢኮኖሚን ኢንክሉሲቭ ክኸውን እዩ እቲ ዝድለ ዝነበረ ኣብ ኤርትራ ከምኡ ይኮነ ኣብ ኤርትራ ወላቶም ናቱ ዝበሃሉ ፖለቲሽያን እውን ከይተረፈ ከም ፋሽን ኮይኑ ብሽዳን ብሸበጥን ከዱ እንዳተረአየ ግን ከዓ نتي وحس هاجر كون زفر من إسي الريشو خبط عدي كوت خمد اللوز قبر سرعات نسيت راح يكون يابنا الداوي تابشان تعتم يتن تسعان ثم انتن تقايو من ايويلو وال شعو برقت دورا وبايتو زبها الودب نيراني أبت وانتي سيو بانكيل كما يجرو فليت واقع فليتن تبام حرينا جرو مستزاربه عندي وشعبي عزي كنا يالو لهم تاش مزورو الجزيان يرو مالك اتزحزن جنا بيت فرد مسكدت ورار جمرة بعلو اتناتنا خوين تنيهو مالك سلازي مس غوربيتنا زي غبرو صقم يلم بعلو يو زدفر زلو بعلو يو عدمه زعدم زلو هاي مالتي بحطير ترى بهالا كلب لكا بتني عدنا زلو بزناي اوروبانا امريكان زي كونه كلب لكا تنا خاص قلبي وحزونا بالكان تناخس كونكا حلفنت تسكمالك ስለዚህ ከልቦም እንደሰሩልና ኢልካይድ መጽ እዚ ተናኻስ ዝኾነ ምስ ኩለን ኣብ ሽግር ዘእተወና ስርዓት እዩ ራሕ ባይሱና ዘይኮነስ ማዓት ዝኾነ መንእሰያት ክሳብ ሕጂ ብሕልፍ እዚ ኣብ ትግራይ ዝተገብረው ግን ኣይተረድኡን ደቅና ሳለው ኢሎም ዝሓስቡን ኣይሳሉን ስለዚህ ብጣዕሚ ጨካን ዝኾነ ስርዓት ጨካን ጥራሕ ዘይኮነስ ፈፂሙ ናይ ኣሬመን ከማን ዘይሓስቦ ነገር እንዳሓሰበ ዝኸይድ ስርዓት እዩ ዘለና ማለት እዚ ክቅየር ኢና ንደልዮ at the same time ሞ ኣታሊል ካንለኻ መን ዝበሃል እንታይ እሱን ኣነን ተተደሚርናስ ዓሰብ ንረክብ ኢሉ ኦፊሻሊ ተዛሪቢ ከና ኢትዮጵያ ወእንታይ ኮን ሕሹኽ ኢልዎ እዩ እዝኑ ኣይንፈልጥና እንታይ እትውዕል ነይሩ መንጎ ኣብ ምንታይ እዮም ከተጠላሊሞም ኣይንፈልጥን ሰብኣይ ወፂኡ ኣብ ፓርላማ ከም ትኽበሃል ፀንሐ ዋ ሕጂ ታፅውፅዋይ ኣምፂዋ እታ መምህር ሓንተ ወይ ዝነበረ ፅውፅዋይ ናይ ቀደም ብታሪክ ዶ ብገሎ ዶ ቀይሕ ባሕርናትና እዩ ኣይተረፈ ኣብ ፓርላማ ዝተዛረቡ ዘረባ እዩ ድሕሩ ብዝተፈላለየ መገዲ ንሱ ከዝሕሎ እኳ እንተፈተነ ግን ብካድራቱ ዝኸይድ ነገር ብዙሕ እዩ ማለት ስለዚ እንታይ እዩ ዘርእየካ ዘሎ ሮማን ኢምፓየር ካብ ሮማ ስለ ዝጀመረ ብሙሉኡ ኣብ ግዜ ሮማን ኢምፓየር ዝነበረ ናተይ እዩ ክትብል ትኽእል ዲያ ጥልያን ምክንያት ዳት ወዝ ናይ ኢምፓየርስ ዘመን ብኢምፓየር ዝነበረ ናትና እዩ ክትብል ኣይትኽእልን ኢኻ በዚ ሞደርን ጉዳይ እዩ ዘብለና ዘሎ ንሕና ሪኣቶም ትረፍዶ ብስቴትስ ደረጃ ንፁር ዶብ ዘለዎ ዘይኮነስ ብድሕርቲ ናይ ኢምፓየርስ እንዳተዛኸመ ዝኸደሉ ዝነበረ ግዜ ናይ ቱርክ መፅኦምን ወላ ሓንቲ ነገር ኮይኑልዎ
ናይ ግብፅውን ካብ ከረንዶ ካብ ባፅዕዶ መፅኦም እንዳተወግኦምን ወላ ሓንቲ ነገር ኮይዶ ስለዚ ብሽም ኢትዮጵያ ዝብል እዚ ሕጂ ሓድሽ ኣምፅኦሞ ዘለዉ ኣቢሲንያ ግልፅ ኢላ እውን ትሪኣ ይነበረት ኢትዮጵያ ማለት ነዚ ሕጂ ኤርትራ ንብሎ ማለት ስለዚ እቲ ናቶም ፅውፅዋይ ሓደ እቲ ናትና ፍልልያትን እቲ ታሪክ ካብ ብንፁር ኣቐሚጥካ ዘይምፃን ታሪክ ንፁር ኣሎ ከም በዓል ፋቶቪች ዝበሃል ቅድሚ 3 ዓመት ዝሞተ ጣልያን ዝገበሮ ሪሰርች ኣሎ እዚ ናይ ኣክሱም ኢምፓየር ኣብ መወዳእታ ዝተፈላለዩ ንግስነታት ነይሮም ኣብ መወዳእታ ዝቆመ ናይ ኣክሱም ኢምፓየር እምበር ቅድሚ ብዙሓት ኢምፓየርስ ነይሮም በዚ ናይ ጋሽ ባርካ ኢምፓየር ከም ዝነበረ በኣከባቢ ባፅዕ ዘሎ ኢምፓየር ከም ዝነበረ ባዚ ንግስነታት ከም ዝነበረ ኣዶሊስ ብከምኡ ከም ዝነበረ ድሓር እኩብ ናይ ድምር እዚ ብምሉኡ እቲ ሕይል ዝበለ ኣካል ጥርንፍ ዝበለ ኣካል ንኩሉ ስለ ዝኣከበ ብሽም ኣክሱማይ ኢምፓየር ዝብል ወፂኡ ማለት ስለዚ ንሕና ንሱ ኩና ንዛረብ ዘለና እዚ ናትና ታሪክ እዩ ንሕና ከም ኤርትራውያን ግን መግዛእቲ ኢሎም ባዕሎም ወሲኖም ታንቶ ብምሉእ ዓለም ባዕላቶም ቀይሶሞቶም ወስተርን ኒሩ ባዕሎም ቀይሶሞ ዶብ ገይሮሞ ድሕሪ 50 ዓመት ክኸዱ ከለዉ በቲ ናይ ወርልድ ኦርደር ዝበሃል ዘሎ ናይ ሕቡራት መንግስታት ዝበሃል ዘሎ ሕጊ ብኡ ተቀይሱ ዝመፀ ዶብ ንዓይና ወላ ህዝቢ ኤርትራውን መስዋእቲ ዝኸፈለ ማለት ሕጂ ወራር ክንገብር ኢና እንተኢሎም ኣነ እኳ ቁሩብ ተሓሳስበኒ ምክንያቱ ኣብ ውሽጢ ጉዳይ ናይ ኢትዮጵያ ኣትዩ ዘሎ ናይ ኤርትራ ስርዓት እንተልና እወ ዝብል መልሲ ኢና ንረክብ ናይ ፋኖ ደገፍ ካባና እዮም ዝርከቡ ስለዚ ብፋኖ ቢሉ እንድሕሪ ሳብ ጎንደርን ጎጃምን ወሎን እንድሕር ዝኣትሎ ኮይኑ እግደፍ ንሳቶም እውን ናይ ወራር መገዲ ከኣትዉ እዮም ማለት እዚ እውን ግልፅ ኢልና ንርአዮ ፅቡቅ ጌርና ማለት ግን ኣብ መጨረሻ ክኸውን ከሎ ግን ንሕና ከም ምርጫና ከም ኤርትራውያን ልዑላዊት ሃገር እንብላ እታ ዶብ ተሓንፂፃ ዘላ እቶም ፈረንጂ ዝሃቡና ናትኩም እያ ዝበሉና ንሳ ግን ክትክበረልና ኣለዋ ዝብል ኣትሊስት መፀዋዕታ ክንገብር ግድነት እዩ እዚ እንተኾነ ዝውግእ እዚ ፈፂሙ ኣየድልን እዩ ረብሓ የብሉን መን ዝጥቀመሉ ኣካል የለን እዚ ውግእ እዚ ንኸይግበር ክኹነን ኣለዎ እንተዘይኮነ ግን እቲ ዝገብሮ ዘሎ እቲ ስርዓት ዝገብሮ ዘሎ እውን እንተረኣናዮ ብጣዕሚ ዘዳኽመካ ጉዳይ እዩ ንኤርትራውያን መሊሱ ዝበታትን ይበል ከምዚ ገይሩ እኳ ኣብ ደገ ከም ትነብር ገይሩ እኳ ደቅኻ ኣጥፊኡ ንኩሉ በታቲኑ ኣብ ድንቁርና እትዩካስ እንደገና ንዑ ክተድሕን ኢልካ ትዋጋእ ዘለካ ኢሉ እዩ ክግምቶ እቲ ህዝቢ እውን እንትኾነ ማለት ስለዚ ኣብ ኣዝዩ ከቢድ ዝኾነ ፕሪዲክመንት ስለ ንርከብ ኤርትራውያን ነዚ ጉዳይ እዚ ሃገር ተወሪርና ኢልና ጥራሕ ብድብድቡ እቲ ሃገር ሕጂ ትውረር ዘላ እቲ ታሽሙ ሜይን ኮዝ ዘይኮነስ as a consequence ናይቲ ስርዓት ዝገበሮ እዩ ዝኸይድ ዘሎ ማለት ስለዚ እዚ ጥንቅቕ ኢልና ክንሓስበሉን ክንወስዶ ዘለና መገዲ ከዓ ብግቡእ ክንገጥሞን ዘለና ጉዳይ ይመስለና እንተዘይኮነ ግን እቲ ብኤርትራ ዘሎ ስርዓት ናይዞ ኩሉ ፀገም መበቆል ንሱ እዩ ምስ ዝኾነ ጎረቤትና ብሰላም ንኸይንነብር ዝኽእል ወላ ኣብ ሱዳን እውን ዝገብሮ ዘሎ ምትእትታው ንርእዮ ርኢኹማ ትኾኑለን ቅነ ኢስተርን ሱዳን ናብ ዩናይትድ ኔሽንስ ፅሒፎም ሓደ ደብዳቤ ሰዲዶም ኣለዉ ንሱ ከዓ ንሕና ረፈረንደም ክንገብር ናትና መንግስቲ እውን ክንገብር ኢሎም ዝፀሓፍዎ ደብዳቤ ሪኦ ኣለኹ ኣነ ኣንለስ ሱቕ ኢሉ ከም ገለ ዝፀሓፍዎ ሃልከፍከፍተ ዘይኮይኑ ኣነ ከምኡ ዓይነት ፅሑፍ ሪኦ ኣለኹ ስለዚ እቲ ኩነታትና ውግእ ክግበር ከሎ ምስ ሱዳን እውን ኣለዉ ኤርትራውያን ኣብኡ ዝኣተዉ ኣብቲ ውግእ ዝኣተው ኣለዉ
زي خنتي حيزلنا همتسي زي كمان زي نفلتو ካልእ ፀገም እውን ሒዝልና ክመፅእ ምዃኑ ንፁር እዩ እሞ ነታ ሃገርና ልዕላውነት ክኽበር ኣለዎ ንብል እንተዘይኮነ ግን ምስኡ ጠጠው ኢልካ ክትከይድ ኣሸጋሪ እዩ እዚ ጉዳይ እዚ ዝብል ሓሳብ ኣለኒ እሞ ወዲአ ኣለኹ ይቐንል ኣለማ ታንኪዩ ዕቑቢት ቅድሚ ናብ ዳዊት መኻደይ እስኪ ኣብዛ ሃለና ዝሃሉ ኣብ ውሽጥና ኣብ ስደት ممزرو أوريد كادي هاي دي ناتي عباي أدعي لك كونينا نالبات ناي عباز كتبل أوريد كا هاي تكون ناتي probably ናይ ዕቑባዝጊ ኸብዲ ለኾን ኣውሪድያ ሶሪ እሞ ቅድሚ ዳዊት ክበካ የድሓን ሕጂ እምበኣር እንታይ ክንሪኦ ዘለና ነቲ ኣብዛ ሃለና ንሃሉ ኢለ እቲ ውሽጢ ዘሎ ህዝብና ብቐጥታ ዝወርዶ ዘሎ ዝስከም ዘሎ እቲ ብስደት ከዓ ብሰንኩ ቀዲሙ ዝተሰደደ ናይ ሃገሩ ምምላስ ተስፋ ዝነበሮ ሃገሩ ምህናፅ ተስፋ ዝነበሮ ከይኣክል ብዓሰርተታት ኣሽሓት ተረፍ ትገልጾ ዘለኹም ኣብ ዝተፈላለየ ዝሰርሖ ውግኣት ዝጠፍእ ዘሎ መንእሰይ ኣብ መንጎ ክልተ ጨፍለቕቲ ሓይልታት ተቐቂና ኣለና ከም ህዝቢ በሃላ ንሳቶም ከዓ ተቐዳማይ እቲ ኩሉ ግዜ ንገልጾ ዘለና ተዓፊኑ ዝጭፍጭፈና ህዝቢ ኣብ ከመይ ዝበለ ኩነታት ይንበር ብዘየገድስ ንቐፃል ወለዶን በብዝሰርሖም ውግኣትን ብስደትን እናብረሰ ሓኒቑ ሒዙና ዘሎ ኢሳያሳዊ ጉጅለ ምልክ ህግደፍ እዩ እቲ ካልኣይ ዝመፀ ይምፃእ ዝነገሰ ይንገሰላ ኢትዮጵያ ብዘይካ ምጉባጥ ሃገርናን ምውናን ባሕርናን ናይ ወትሩን ዘየዕርፍን ሕልሚ ምቕፃል ብኣብይ ተተኪኡ ዝቐርብ ዘሎን እዩ ሕጂ እዚኡ ክልቲኡ እዋናዊ ርእስኻ ዘንፀራሩ ክውንነት እዩ ገጢሙልና ዘሎ ንህዝብና ገጢምዎ ዘሎ ማለት እዩ ካብ ክልተ ሰይጣናት ኣብ ሓደ እዋን ኣየኒኦም ትመርፅ እዩ እቲ ኣሸጊሩ ዘሎ ክምረፅ ከይግባእ ድዩ እንተዘይግባእ ኮይኑ ኣየናይ መገዲ ይኽሰድ ዘለዎ እዚ ተቃውሞ ድማ ገሌኹም ጠቒስኩሞ ነይርኩም ኣትሊስት ናብ ዓለም እውን ክቐርብ ኣይከኣለን ሰላማዊ ሰልፊ ብብዘለዎ ኸልዕል እውን ኣይተላዕለን ኣይዓደመን ስፔሲፊካሊ ነዚ ብዝምልከት ማለት እዩ ንሃገር ብዝምልከት ማለት እዩ ንሰላም ብዝምልከት ዲፕሎማስያዊ መትረብ ክኽፈት ተፅዕኖ ክገብር ዝኽእል ካብ ኤርትራውያን ምሁራት ናይ ዲፕሎማሲ ዓቕሚ ዘለዎም ህዝብታት ውልቀ ሰባት ኣኪቡ ናብቶም ዝምልከቶም ናይዛ ዓለም እዚኣ ሓያላት ዩኤን ይኹን ኣሜሪካ ይኹን ወኤቨር ከነመልክቶ ዝግባአና ከመልክቱን ኣይተኻእለን ኣክቹዋሊ ትማሊ ኣብ ዩኤን ኣብ ዝተገብረ ኣኼባ እቲ ኩነኔ ኣብ ልዕሊ ኤርትራ which is ኣብ ልዕሊ ኢሳያስን ጉጅሊኡን ኣብ መሬት ኢትዮጵያ ሒዙ ዘሎ ነትብኡ ዘሎ ህዝቢ ከዓ ሰብኣዊ መሰሉ ዝግህዝ ዘሎ ክወፅእ ክኽእል ኣሎ ዝብል ውሳኔ መሓሊፎም ሕጂ እዚ ኩሉ ተደማሚሩ እንታይ ዝመስል ዘሎ ናበይ ገፅ ዝኸይድ ዘሎ እናርአና ክትግበሩ ኣለዎም ኣትሊስት
ዓቅምዚ ኣብ ስደት ኣብ ዲያስፖራ ዘሎ ህዝብን ምንቅስቃሳትን ንኣመትና እንተኸይድና ፅቡቕ ኦኬ ዕቑባይ ናባኻ أنا نمر يعني لي سلامات أحوات فعندي أرستي ما بقسي تكون دلا أمر زورو كبتا أرستي كنا دلا خاها وثم هجرنت إرترازي كبرو أموال أمني يمزنو بزلو إلكاز حبكاية تنتنا زخا نمن كمخانو ماسي ثم بروابتنا ካብ ዘመን እኒ ከማን ተበጊሶም ስሉት ነታ ኤርትራ ህዝባ ዘይኮነስ መሬታ እዩ ዘድልየና እናበሉ ዝኾነ ይኹን ስርዓት ምስ ዝመፅእ ነቲ ቀርኒ ኣፍሪቃ መሬት ናይ ኤርትራን ባሕሪ ናይ ኤርትራን ንምሓዝ ኣብ ውግን ወረውግን ዝሓለፈ ዕድሜና ብምሉእ ልዕሊ 70 ዓመት ዕድሜና ብውግን ወረውግን ዘሎ ማለት እዩ ካብዚ ተጋላጊልና ተባሂሉ ልዕላውነት ኤርትራ ህዝቢ ኤርትራ ልዕላውነቱ ምስ ረኸበ 1991 እቲ ዕድለኛታት ዘይምዃንና መጠን ንሕና ብቁዋማ ወይ ብስርዓት ሕጊ ዝመሓደር ስርዓት መስሪትና ክንጓዓዝ ኣይከኣልናን እዋ ብዘይምኽኣልና ኸ እቲ ስንፍናና ኣነ ናብ ኩላና ናብ ኤርትራውያን ስንፍና ማለት እዩ ሰኒፍና ክሳብ ሕጂ لأن حقي أب إيرترا كرة أيتخالن سرعات إيرترا وسرعات إسياس مالتشيو سرعات إسياسي أب إيرترا إذا حلفة 30 قلن عمت زجبرس كابد معيننا زي فرلا زي سلزخنا سنين كا ما نمسب انتهي تفتسمو أب إيرترا انتهي تفتسمالو أب إيرترا كما يفتسمالو حدا دليسو كردو ويكون كعزو خلا يكونن كلاتناس قلت زخنا نفلطو بو مخنيات كمان زي سرعتنا إرسال خيار الويرنا ليس معلتن الزارب مالتي حجي قروابتنا بسلام هويلوم مس إساياس أبي سني كمز عمل سراي أب تاريخ ناي كلت هاجرات تراي زي في الزنتات كجبارنا تبهله ኣብ ኩናት እትዮሞን ህዝብና ነቲ ኩናት ብምሉእ ኾኒና هو ምስ ሓደ ባህል የለን ኩናት እንድሕር መፅኡ ስኒ እቲ ኩናት በጭራሽ ኾኒናዮ ከምኡ ዘይግባእ ዝነበረ ኣነ ከም ዕዋይ መጠን ኢትዮጵያ ትስዕር ትግራይ ትስዕር ዘይበልኩ እየ ኣይበልኩን ኣይክብልን እየ ከዋኖ ኣብቲ ኤርትራን ኢትዮጵያን ዝዋጋኣሉ ዝነበራ ወይ ከማንሲ ሰራዊት ናይ ኤርትራ ምስ ሰራዊት ናይ ኢትዮጵያ ኮይኑ ኣብ ትግራይ ዝገብሮ ዝነበረ ኩናት ኮኒነዮ ዘይግባእ ክኸውን ዘይግብኦ ብምባል ግን ኣነ ንሰራዊት ናይ ኤርትራ ነቲ ምስኪናይ ኣእትይዎ ኣብኡ ዘሎ ኣንፃሩ ትስየ ግን ንሱ ጨቋኒ ንሱ ሓራዲ ንሱ ጨፍላ እዩ ድብለሉ ምክንያት ዋላ ሓንቲ የለን ነቲ ስርዓት ጥራሕ እየ ዝኩንኑ حجي خا زخلو تحلفو دما نريو نسمع زلنا عبين محدارون بزخول يخون مس تاريخ دو بمقول دو بصحنا ينهنا نيرو بمبال كنات صحيركا ناي أفدقة بحري كيح بحرين مركب زغبرو زلو زي أبقر معين نازر زلو إيو حجي أبزي أكرر أدرنا سني سرعة إساس أوريد وزرلو أبزبنا قفعين تقنان من سرعة إساس خير سرعة إساس صباح مويتو ديو بزخوني يكون نغر تقاليفو إزبي أسرانا في عديو هو يلتسيو قلبي تقونس سرعة زي حضورو أبتعتيو انكلا نت سرعة قلبي سرعات المحدرات قبر خالي صحيح سرعات المحدرات انت لا أبي ني إرتران محاز يكون نكفلنا إرترا حسب المحاز تسيو هويلو أموها أنا حدا ديكتاتوري أو سرعات
أب إرترا اللومو دحن أبي دليتو يكبر عم بال دخيل كونه عقباي كم عقباي مثلا أنا تي سبعونتي تي إرتراونتي يخدع له أنا بزخونه يكون عقباب بزخونه يكون عقباب ناي محدرا شجر لو لاونت مزهرلوني قال يخلي ناي محدرا شجر أنا I'm not حدد مرصور مهنات والحنتي بالله وأنا مسز بي إرترا كويلي من محرار إساس كان ينزخل أقاب كان حيلقن أب إرترا كاتيو بلون بجراس دوبنا إرترا كوسدو ودبنا إرترا كوسدو ولا سرعة إرترا كغير دو بزخونة يكون أقاب بزخونة يكون أقاب نحنا إرتراويان كم إرتراويان أنصارو دويلنا كن موجودلو كن سرحلو النخل نحنا نتسرع دقيفنا مالتها يكون زي دلنا إذا أدلنا نحنا مسز بناخذ الناس سرعة إساس كن كيرو ليت المعلتن هون بلالنا أي كأننا نكسب حجي دخيمنا لنا أبتلع لي دخيمنا لزلنا كن لو نتنا إرتراك جهز يونس بجهز كاز هون يكون حيلي لك دوكا خن لنا نمنتاي دواي نبلنك وايك نمنتاي كمسمس نمصالنا زي نحنا كنتكون قبرو النخل كو وصون موسان مالت وي بصحف صحفنا على يونايتد نيشن مسداد وي مسز بناخذنا سلام واصل في مقبار هون مبار ما أنس أبي سرعة أبي إرتران خحزا وانا بإساس ترى وانا تصوبي انت نبلغ منه تدعى أبي صوبي إساس أب تقرأي أتيو وقع كفيتو ندعر نقول له خينا توقعتي ما ولا إساس أتو ما ودب ولا حزو عسب انت زبلون كمان كنونون كنكاخلولون كنواقعلون زلنا لا لاونت إرترا يسمعني حجي تي قفعتات إساس أبكرميت زقبرو ندا صراحة زوم قروا بتخا لو لاونت نهاية دركب بمول وموتوات زقبرو زلو مو أبزوم نايم الزراب تحساسبانا كغير أنا كنا كون يسمعني كم عقبايكا تي مورالاوي إرترا مورالاو قديتايسي زت حدلو خويلي يسمعني عند حاول خاخ مقتلو على بحالاي يغني اللي نورزورو ثانك يو عقباي ناب داويد كخيدي جن قدمي اسك حسبنا لهم صنح زلنا زازل علكا نطبي لولاونتو زغفف زبلكاوني حزبي إرترا تشجركو حزبي إرترا هاجر كونن بزي مخالو زمصنا زلو شجري هاجرو كونن انت زي كيلو لولاو حزبي يخنبلو نخيل دو مخنياتو نسو بزداليو نهاجرو خسر حاصل زي كالي كون ناس زي كالي سلازي لولاو النت علو ويكاز بيرتا لولاو يو كنبل ندفر دو تبل تاني احنا عن طريقنا تبوغ داويت اوكي ثانك يو مامور زرو انا كان ناب تا لاست قال زبلا اوبازغي نبايا خملس بتعم خا التحساسيباتنن اقريماتنن مايسي زربا لبزبن راح بحنقول كان بلبخان راح يكون زقمت ابجباون سلا زقمت سي حدا غزي ابجبخا غيركا تمالو قالات النادر بخا مخاد صبغا يكونن انا كاب زخونه يكون سب ليكتشر ايدلن اب إرتران تاي يخيدالو تعينت محضر لنا حدا ممهرن تمهراين نخونلو ابنت
يلن كلنا نفالطينا كله واغانا خفله اب سدت زبل زلون عدمو زحلف زلون مخانو كلنا نريينا زحلفون سلا زلو انا مست منغست تطويلكا مكلخال اي بلكون عقبازغي كم زي يبل كا صبيق اتفلط يخا كم كم زي يبل انا حنت نغير يله نزلنا حسم اب عدنا حسم علنا نديو إلنا ولا بعد مصيو ورار اندحردا تغيرو كقدسنا يبلونيو مبال قنع كوينا يرخبكون حتى ناي بحري مسي إساياس اب سلطان ممصو زمص تاساسير زمص ነገር አይኮነን ንኢትዮጵያውያን ኤርትራ ነፃ ከይወፀታት ሒዛ ዘለዎም ናይ ታሪክ ምጥዓም عسبناتهم مخانو ناي قيح بحري اف دغه خم زلوهم بتاريخ ببهلي بكل شنخات ناي اثيوبيا مخانو ناغلصو زموص يومين لذي اتي زحسب زلو ورار ولا تي ابي ابارلمان زبولو ولا بدحرو ونتي ناي ناشونال سيكوريتي ادفايزر ابتفل لي مدرخات زبولون جنا يزقصل زلون دحريخه اماونتس ناي ورار عدمه ايو دغنا نسمع لنا خاني بزحات ميكانايزد بريغيد ناتهم ناب سمارا ناب زني عفار نا اثيوبيا اقريبهم مالو حجي كمزي كبحال كلوتي immediate زمصكا هاجركا كتورر يبلان يس اب سدت علينا برت يبلنان ولا حنت ነገር يبلنان ግን منيو حدا يبل نيرو اب سدت كنا نه هاجرنا ناي حزبنا دبلوماتس كنكون ግን نخيلينا at the same time كاني زلنا حسما بعدنا انصارونا تقلسنا ግን زي حماق محدرا يزلنا بعدنا تدليوم بحري وسدوه نتي منغست زملكاتي كان دحرت تي سبجكت بلوخنكا بتعمي اي ثينك تاب حلافنت اصبيق زرحق نغريو نعاي دحنت هاجر دحنت حزبي تباهيلو خغلص انكلو فلاليه زريو ننحدو يتاساسر متأثرات اللو اوفرلاب يغبريو ግን دحنت هاجر نص اوصيا بخبابيان بعالمن نص زوصت هاجر مخانا زمنلا دوباتا زحفرلا هاجر اما اتي ناتا هاجراونت زلوو تاماننت الناس افحك خيد كله سفح دحنتني هاجر ترغيصلو خنبل نخلينا دحنت حزبي إلنا كنزارب كلنا خاني كابتن مجمريا بيزيك نيدس نايت حزبي ألبات نايت حزبي مركابن ناي ممهار ناي مسلال ناي تعنعم حلو مخان أبوليتيكا عدوم تساتفت مخان اتحبرت سب أبنن حدو سلامن بكببارن كهلوا بقوام كجزا حقي اللي على كله ابزخون له غزي زهز بزي ابقع زوناي دحنت حزب الله خنبل نخلينا مخنياتو اتي دحنت نبلو زلنا بروسيسي مسرحيو مسبح حبراو فتحي اساسي روز خيد
ነገር ዓለም ብሙሉእ እውን እንተኾነት ኣብ መጨረሻ ናይ ማሕበራዊ ፍትሒ ናይ ድሕነት ህዝቢ በፂሒና ኢና ክትብል ትኽእል ሃገር የላን ግን መገድታት እናፀረገት ትኸይድ መለክዕታቱ ከዓኒ መነባብሮ ናይ ህዝቢ ክመሓየሽ ከሎ እዚን ወዲ ከምዚን እናተረኣየ ክኸደሉ ዝኽእል ኩነት ኣሎ እዩ ስለዚ ሓደ ህዝቢ ሃገሩ ነፃ እንድሕር ዳ ዘይኮይና ልዑላውነት ኣለኒ ክብል ኣይክእልን እዩ ምክንያቱ እቲ ህዝቢ ኣብ ሓንቲ ሃገር ምስ ኮነ እዩ ህዝቢ ዝኸውን ሃገሩ ምስ ረኸበ ከዓኒ ናይ ውሽጡ ናይ ምሕደራ ኣገባብ ናይ መነባብሮ ኩነታት ናይ ሕጊ ጉዳይ ናይ ምርጫታቱ ጉዳይ ናይ ጉዕዞ ናይ ኣገባብ ኣመራርሑን ኣነባብሩኡን ክውስን ዝኽእል ግን እቲ ሃገር ክትህሉ ኣለዋ መጀመርያ ንሱ ስለ ዝኾነ እዩ ከዓኒ ኤርትራውያን ተዋጊኦም ተሰዲዶም ተባታቲኖም ኩሉ ግፍዕታት ሪኦም ሃገሮም ነፃ ኣውፅኦም እዮም አንፎርቹኔትሊ እዚ ዝመስል መንግስቲ ተተኺሉ ኣብ ዓድና ኣንፃሩ ከዓኒ ን30 ዓመት ዝኸይድ ቃልሲ ኣሎ ወይ ደኣ እዞም ፖለቲከኛታት ናትና ንቁንጣሮ ስልጣን ነንሕዶም እናተፈናጨሉ ነቲ ክቃለስ ዘለዎ ሓይልን ክእከብ ዘለዎን ሓይሊ ኣክንዲ ምጥርናፉ እናባታተኑ ተስፋ እናቁረፅዎ ከዱ ዋላ እንተለው ግን ጌና ኣሎ እቲ ሕልና ኣይሞተን መብዛሕትኡ ኣብዚ ደሎ ካብ 65 ንላዕሊ እዩ ግን ጌና ኣለና ንዓድና ይብል ኣሎ ሰብ don't understand me wrong ኣነ ዝብሎ ዘለኹ ኣነ ኣንፃር ወረራ ንዓድና ኤርትራ ባህላ እየ ከመይ ንቃለሶ ውሽጣዊ ጉዳያት ኣገባብ ኣቃላልሳና ከመይ ክኾን ኣለዎ ዘምህረኒ ሰብ ተረኺቡን ትምህርቲ ዝቕበል ሰብ እየ ግን ዝኾነ ይኹን ባዕዲ ዓድና ክወራ ክቃወም ኣለኒ ጌጋ እዩ ክብል ኣለኒ ኣንፃሩ ክስለፍ ኣለኒ ምባል ግን ከም ውልቀ ሰብ ከም ዜጋ ሌክቸር ናይ ዝኾነ ይኹን ሰብ ኣይድልን and thank you very much መምህር ዘርኡ I think ዕጠላህን መምህር ዘርኡ ነባሃልኻ ነፂርካ ኣቕሪብካ ኣለኻ ብዘዕግብ ኣገባብ ኣነ ሕቶለኒ ንመን ንዳዊት ናኖ ነዚ ገዛ ኣይተረዳእንን ዘሎ ጨርሸት ስለዚ ኣብ ክርዲ ምህላዊን መኻደይ ቀዳማይ ነገር ክፈልጦ ደልየ ዘለኹ ማለት ካብዞም ኣብዚ ዘለና ደገዊን ክኸይድ ፅባሕዊን ኣብ ዝውዕልኩም ኢና ክንበሃል ዝኾነ ይኹን ሰብ ኣሎ ድዩ ብዚ መንግስቲ እዚ ካብ ሃለወ ዋላ ኤርትራ ትወረር ወራር ሓይሊ ምፃያ ዝብል ኣብ ባህላ እንተደኣ ሃልዩ ኮይኑ ከይዱ ውን ዝበሃላ እዚ ኣብቲ ትማል ዝተሳቂናሉ ነገር ናብኡ ገፁ ክወስደና ስለ ዝኽእል ዘይሰማዕኮ ዘይተረዳእኮ ወይ ውን ናተይ ኢንቴሊጀንስ ክሒዱኒ ኣብ ትሕቲ in between the lines ዘንበብኩ እንተኮይነ እንድዒ ይፈልጥን ከምኡ ዝብል ነገር ኣሎ ድዩ ሎሚ ኣብዞም ኣብዚ ዘለና ከምኡ ተባህለ ነገር ኣሎ ድዩ እዚ መንግስቲ እዚ ዲክቴተር ስለ ዝኾነ ባዕሉ ይፍለጥ ትወረር ተሃገር ብቁልቁል ከምዚኣ ዝበለ እንተደኣ ሃልዩ ኣነ ከምዚ ዓይነት ኣኼባ እውን ክህሉ ኣይደልን ስለዚ ኣብረ ተኽትከውን ኖ ሓደ ከምኡ ክትብል ይብልካን ምክንያቱ ናይ ነፍሲ ወከፍ ኣረኣእያ ክቐርብ ስለ ዝኽእል እዩ ነታ ዳዊት ዘቕረባ ሕጂ ንራባህላ ከዓ ኣነፂርካ ቀሪብካዮ ዝበልክኦ ነታ ሃገር ክትውረር ኣይፈቅድን ኢሉ ዘቐረባ ርእይቶ ሃይለ
እንታይ ስለ ዝበለ እዩ እዚ መንግስቲ እዚ ድላዮም ይግበርዎ ክወርዋት ኮይኖም ይውረሩ ዝዓይነቱ ማለት እዩ ኣነ ይኩንኩን ኣብኡ ዘለኹ ንሱ ክከላኸለላ ዘለዎ ስለ ዝበለ ዝሃቦ መልሲ እዩ ዳዊት ስትሮንግ ጌጋይ ኦኬ ንዑ ዳዊት ከዓ የለና ኣላን እዚያ ዳዊት ከዓ እንታይ ኢሉ ኣነ ነቲ መንግስቲ ድግፈ ኣለኹ ኣይበልኩን ዝብሎ ዘለኹ ሃገረይ ክትውረር ስቕ ክብል ኣይክእልን ፀረ ተወረራ ክቃለስ ክኽእል ኣለኒ ብካሊእ ሸነኽ ብኸመይ ንቃለሶ ነዚ ናይ ኩሉ ግዕ ዝኣኪቡልና ዝመፅእ ብግዚኡ ክንሪኦን ክንቃለሰሉን ዘለና እዩ ኢሉ እቲ ድኽመታት ናይ ተቃውሞ ደንበ ኣቕሪቡ ማለት እዩ ኦኬ ኦባዝጊ ኦኬ ቀኒለይ መምህር እስኪ ብሰላም ክንጅምር እንደገና ዳዊት ከዓ ብፍላይ ብሰላም ክንጅምር ሰላም ኦባዝጊ ኣነ ኣብዚ ገዛ መፅአ ዘለኹ ሌክቸር ክገብር ኣይኮንኩን ከም ኣሕዋተይን ብፆተይን ሓሳበይ ከካፍል ዳ እምበር ንማንም ሰብ እዚ ወሓጦ ዝብል ሒዘ ዝመፅእ ድልየት የብለይን ካልእ እውን ከምኡ ክገብረለይ ኣይደልን እየ ስለዚ እዚኣ ከም ሌክቸር ጌርካ ዘይወሰድካያ ሓሳበይ ጥራሕ ገሊፀ ማለት እዩ ካልእ እዛ ሃገር እዚኣ ባዕላ ትፈልጥ ዝመፀ ዝወረረ እንተወረረ ይውረራ ዝብል መልእኽቲ ዘሕለፍኩ ኣይመስለንን ከምኡ ተረዲእኹሞ ከዓ ይቕረታ ይሓትት ማለት እዩ ከምኡ ዓይነት ተኣሽሙ የብለይን ኣነ ከምቲ ኩሉኻትኩም ትፈልጥዎ ብሓደ ውድብ ኣለኹ እዚ ውድብ እዚ ብተኸታታሊ ዘውፅኦ መግለፂ ብዛዕባ እዚ ጉዳይ እዚ ብፍላይ ተኸታታሊ መግለፂ ዘውፅኦ ኣሎ ኣብኡ ከዓ ብሕፅር ዝበለ እቲ ግዝኣታዊ ሓድነት ናይ ኤርትራ ክድፈር የብሉን ዝብል ብፍላይ ብዛዕባ ባሕሪ ዶብ ምጥቃም እንተኮይኑ ከዓ ኣህጉራዊ ሕጊ ስለ ዘሎ በቲ ኣህጉራዊ ሕጊ ዝፈቅዶ ኣብ ውዕል ኣትዩ ክጥቀም ዝደሊ ክጥቀም ይኽእል እዩ ብፍላይ እተን ላንሎክ ዝኾና ሃገራት ዝብል መግለፂ እውን እዩ ዘለና ማለት እዩ እንተደኣ ከምቲ ኣብይ ዝብሎ ዘሎ ኮይኑ ቀይሕ ባህሪ ናትና ዝብል እንተደኣ ኮይኑ መሬት ኤርትራ ቅድሚ ቀይሕ ባሕሪ እዩ ንመሬት ኤርትራ ረጊፁ እዩ ዝኸይድ ዘሎ ብካልእ ኣዘራርባ ከምቲ ግዜ ሃይለ ስላሴ ኢልዎ ኤርትራስ መሬታ እምበር ህዝባ የድልየናን እዩ ዝብሎ ሕጂ ከዓ ባሕራ እምበር መሬትና የድልየናን እዩ ክብል ኣይክእልን እዩ ምክንያቱ ንዑ ረጊፁ ይሓልፎ ማለት እዩ ቀይሕ ባሕሪ እዚኣ እውን ከምታ ዳዊት ዝበላ ኩልና ሌክቸር ኣይንደልየልና ማንም ሰብ ብዛዕባ ናይ ተኣሽሙና ሓሳብ ንሓሳብ ክንለዋወጠላ ጥራሕ እዩ ዘሎ ግን ኣነ ዝበልኮ መወዳእታ ግን ከምዚ ዓይነት ነገር ንሕና እውን ፅሩያት ክንከውን ኣለና ኣብ ውሽጥና ተናኻሲ ከልቢ ኣለና ንሱ ዝፈጥሮ ፀገም እውን ኣብ ግምት ነእተዎ ሕጂ ራይት ኣት ዲስ ታይም ካብቶም ዝኽሰሱ እዩ ዘይመሬትካ ሒዝካ ኣለኻ ተባሂሉ ዝኽሰስ ንሱ እዩ ሓደ ካብቲ ውክልናዊ ውግእ ዘካይድ ዘሎ ንኤርትራዊ ረብሓ ዘይኮነስ ንናይ ውክልናዊ ውግእ መሰልጠኒ ዝጥቀመሉ ፋይናንስ እውን ኣሎ እዚ ስርዓት እዚ ስለዚ እዚ ጌጋ ምዃኑ
أنا كسمرولي يدلي بطعمي سرعات زي انت عينة يقبر كم دولو دخموتو اندق قالتي مخاته مناتو حيلي منساتو دكو حقوحهم نابزي خواقا يزبل زلو ናይ ኣበ መንግስቲ ናብኡ ኢሎም ዝህብሉ ዘለዉ መድረክ እንዳተረኣየ ከሎ ተመሳሳለይ ስጉምቲ ክወስድ ፅቡቅ ኣይኮነን ንሕና እውን እዚ ክንሪኦ ኣለና በዚ ይኹን በቲ ግን ፋይናሊ ምስ ኮነ ዋ ኣቦኻን ኣዴኻን ወለድኻ እዮም ትብእስ ውዒልካ ትብእስ ተሓደርካስ መይቱ ምስ ተባሃለስ ገፅካ ምኽዳን ኣይተርፍን እዩ ስለዚ ተሃገርካ ገለ ነገር ክትከውን ከላ ጌጋ እዩ ልዑላዊት ሃገር እያ ክንብል ኣለና ግን ልዑላዊት ሃገር ክትክበር እንተደኣ ኮይና በቲ ናይ ሕጂ ዘሎ ወርልድ ኦርደር ቴሪቶሪያል ኢንቴግሪቲ ናይ ካልኦት ከተኽብር ኣለካ ናትካ ክኽበር እንተደኣ ኮይኑ ኣብኡ ብጣዕሚ ፅፉፋት ክንከውን ኣለና ከም ንሕና እውን ግን ኣብ ኢድና ስለ ዘየሎ ንሱ ብዙ ትኽትኾ ዘሎ እዩ ጉዳይ ዝያዳ ዝኸይድ ዘሎ ንሱ ጥራሕ ኣይኮነን መን እዩ ሓይሊ ሂብዎም ነምሓራ ኣፎም መሊኦም ባሕሪ እናትና ክብሉ እሱ ፋይናንስ ዝገብሮ ነይሩ ብዘየገድስ ንወያነ ዝቃወም ዝኾነ ኣካል ኣኪቡ ኣብ ኤርትራ ዘሰልጥንን ዝምህርን ዝነበረ ንሱ እዩ ንሕና እኮ ድልየት የብልናን ክንፍለ ወያነ እዮም ከልኪሎምና ዝብል ፕሮፓጋንዳ በኣምሓሩ ዝንዛሕ ዘሎ ንሱ ዝሃቦም እዩ ንሱ ኢምቦልደን ገይሩ ንሱ ኣሕይልዎም እዚኣ ክንተኣሽሙ ክትብል የለ ዋላ ንሱ ይኹን ግን ኣብ ሃገርካ እንድሕሪ ኮይኑ ብዛዕባ ሃገርካ ነውሪ እዩ ልዑላውነት ወይ ከዓ እቲ መግዛእታዊ ሓድነት ናይታ ሃገር ክረጋገፅ ኣለዎ እንተደኣልካ ኣብቲ ናይ ዓለም ሕግታት ዘሎ እዩ ኣብቲ ናይ ሕቡራት ሃገራት ማለት እየ ኣብቲ እናታተን ዘቆመን ሕጊ ኣብኡ ሰፊሩ ዘሎ ጉዳይ እዩ ግን ንሱ ነውሪ ኣይፈልጥን እዩ ነዚ ሩስያ ዝገበረቶ ወራር ዩክሬን ከማን ከይዱ ዝባረኸ እዩ እዚ ንርእሱ ዓብይ ምልክት ክሳብ ክንደይ ኣግሬሽን ክፍፀም ድልየት ከም ዘሎ ዝገልፅ ዝህብ ምልክት እዩ ሕማቕ ኣብነት ኢኻ ንዓል ስለዚ ከምዚ ሕጂ ከይኮነ ሕጂ እኳ ምስ ትራምፕ ድምፂ ቅሩብ ገለ እንታይ ሽሙ ተበሎ ኢሉ እምበር እቲ ቅድም ኣንፃር ኩለን በዓል ኣሜሪካ ብካልእ እንዳድመፃ ከለዋ ንሱ ብካልኡ ኣንፃሮም እዩ ኣድሚፁ ትሽዑ እውን እንተኾነ ስለዚ ምስቲ ኩሉ ዝኾነ ዘሎ ስርሑ ተግባራቱ ዝገብሮ ዘሎ ብዝኾነ ምስ ጎረቤት እዩ ምስ እቲ ምንቅስቃሳቱ እንተሪእና ንዓና ዘኹርዓና ድዩ ኣይኮነን ዘፅርፈና እዩ ስለዚ እንታይ እየ ኣነ ከስምር ዘድልዮ ዘለኹ እዚ ኩሉ ዋጢት መፀና ዘሎ ካብ ዘይፅፉፍ ኣካይዳን ካብ ዓምጣርን ወፃዕን ፋሕፋሕ መበልን እዚ ኩሉ መንእሰያት ንዓለም ምሉእ ሰዲድዎ ዘሎ ንሱ ሕጂ ዝሕቶ እዚኣ ኣልዒልና ኣብ ቅድሚ ዞም መንእሰያት ክትዕንዑ ንዛረብ ክንብል ከለና ሪዝን ኣውት ክገብር ኮፍ ኢሉ ዘይኮነስ ብኢሞሽን ተላዒለኹም እንተደኣ ኮይኑ ኣነ ርግፀኛ እየ ካብ 50% ንላዕሊ እንታይ ኢልና ክንኩኖ ዝብሉ ኣይትስእንን እዮም እዚ ከዓ ስርዓት ብዝገብሮ ዘሎ ተግባራት እዩ እሞ ኣብ መጨረሻ ክብላ ዝደሊ ኣነ ደጊመ ክብርሃ ዝደሊ ንማንም ሌክቸር ክመፅእ ከምዘይመፅእ ኮኑ ምብራህ ይቐኒየለይ መምህር ታንክ ዩ ማዝጊ ናብ ባሻይ ክኸይድ ባሻይ ተማሊእካ ክትከይድ ዝደልየካ ሕቶላ ምስቲ ቀሪብካዮ ዘለኻ ንስኻ እንታይ ኢሳያስ ፀረ ትግራይ ምስ ኣብይ ተሰማሚዑ ኣብ ዝኣተወሉ ስለምንታይ እዩ ዝምድና ኤርትራን ኢትዮጵያን
بسلاماوي دبلوماسياو مجد خفصم كغبرو زي كعلي وي زي دلي معناتو سلازي كعلي ديو زي كعلي انتلنا بأبي زمت تعاومتات نيرو دخون خيليو which زي مسل زي دلي الناس لمتاي زي دلي معناتو تطح بايتا نايزي تفتيرو نيري دبلوماسياو مجدي كسرح له زخل نسقى نايدوبات قداي بتز حلفة بيئن زحلفة مرققات كابوخا بتي نعسب أقل قلوتني إثيوبيا خبرلو بزخل مجدي سرقاتات كم حيش سرح أبزبل أتيوم لزنبرو درجاي سلازي انتاي كن بالنخل كابز حليفو انتاي سأجل أجندا سلازي نبروي نزي كبت موزيك علي بغينوتي مسؤول أبسن بسيحو زنبري أوكي كتصل باشا اوكي مجمريا سلام قدانا خميك انهم يغني لنا عم سلام مبزحته زخزر بزوعله درجات اوفر 90% قالت السيده بحد نخدلو بسامع عن تبتاتي زغير نيرو حد نقرات اوف كورس نيرو مالتيو ناربات كاب اجري افتعنقف دي زبال كوم اذا عينتو كوم خوين خرد اكا غير نحنسا وي قلمبر دارجا اب حد انا نيرنا خبها كالي ግን ሓደ ግዜኹም የጋጥም እዩ ክሊር እንዳገበርካዮ ምኻደ ረኣያ ድማ ፅቡቕ እዩ ማለት እዩ ከምኡ ከዓ ኢና ክንሰምዕ ፀኒሕና መጀመርያ ሃይለ ብዛዕባ ዘገድስን ዘየገድስን ፈሊና ክንርኢ ኣለና ኢሉ ተዛሪቡ ነይሩ ማለት እዩ ምስ ውልቃዊ እምነታቱ ኣብ ኣሜሪካን ኢምፔሪያሊዝም ዘለዎ ኣሜሪካን ኢምፔሪያሊዝም ንዓለም ናብ ምዕባለ ከም ዝደገፈ ገይሩ ኣቕሪቡ ምናልባት ኣብኡ ፍልይ ዝበለ ረኣያ ክህልወና ክእል ክኸውን ገሊና እቲ ዝበለ ግን ንሱ እዩ ነይሩ ማለት እዩ እቲ ዘገድስ ዝበለ ግን ብዛዕባ ናይ ውሽጢ ናትና ዘገድሰና ነገር ክነተኩር ኣለና ዝብል ነይርዎ which is good ካልእ ዳዊት ዝበሎ ነይሩ ማለት እዩ ዳዊት ከዓኒ ብዛዕባ ዝኾነ ይኹን ወራር ክመፃና ከሎ ክንግደስ ከም ዘለና እዩ ኣብኡ ዝነበረ ሓደ ዲስክሪፓንሲ ምስ ኣዋዝ ግድቡስ ነበረ ከዓ ኣብሪሆሞ ማለት እዩ ተበራሪሆም ኣለዎ ማለት እዩ ካልእ እቲ ግርማይ ዘምክኤል ዝበሎ ኢትዮጵያውያን ጠፊእዎም ኣይኮነን ብዛዕባና ኩሉ ፈልጥዮም ግን ክወርሩ ስለ ዝደለዩ ምዃኖም ዝበሎ ሓቁ ቁኑዕ እዩ ቁኑዕ ኣባሃላ ኣይ ቲንክ ኩላትና ንሰማዓሉ ነገራት እዩ ጠፊእዎም ኣይመስለንን ንሕና ናይ መን ግዝኣት ከም ዝነበርና ንምንታይ ከም ተቃለስና ኤርትራ ሃገር ክትከውን ዝግባኣ ከም ዝነበረን ከመይ ኢላ ምስ ኢትዮጵያ ከም ተሓወ እዚ ኩሉ ጠፊእዎም ዘይኮነሲ ክዕምፁ ስለ ዝደለዩ ዝድግፎም ኣካላት ከዓ ስለ ዘለዎም ማለት እዩ ዝነበሮምን ዘለዎምን ማለት እዩ ስለዚ ንሱ እዩ ተዛሪቡ ግርማይ እውን ፅቡቕ ዘረባ እዩ ማለት እዩ ኩላህና ንሰማዓሉ ማለት እዩ ካልእ ቁባዝ ግድቡስ ዝበሎ እውን እዛ ዘለና ዓለም ዲፈረንት ስለ ዝኾነት ንሕና ድማ ሓንጎልና ምዛ ዘበናዊት ዓለም ከነመዓራርዮ ኣለና ዘበነ ዲጂታል ኢና ዘለና ሕጂ ስለዚ ሓንጎልና ድማ ኣብ ኣረጊታት ተሓሳስባ ኮፍ ክብል የብሉን ክቕየር ኣለዎ ዝበሎ ፅቡቕ ክድገፍ ዘለዎ ተሓሳስባ እዩ ኣነ ብወገነይ ዝድግፎ ኩሉ ሻዕ ዝብሎን እዩ ምክንያቱ ክንቅየር ክንበቅዕ ኣለና እንድሕር ዘይንቕየር ኮይና ዶግማ እንድሕር ኮይና ክንህሰ ኢና ነብስና ኢና ንሃስ እምበር ኣብ ንበፅሖ ነገር የብልናን ማለት እዩ ነብስና ከይቀየርና ከዓ ንካልኦት ከዓ ዓሚፅኩምና ተቐየሩ ክንብል ኣይከፀብቐልናን እዩ ማለት እዩ ፅቡቕ እዩ እሱ ዘገድስ ጉዳይ እዩ ማለት ብካልእ ኣዘራርባ ንሕና እታ ዘበናዊት ዓለም ከነንብባ ኣለና እዩ ዝብል ነይሩ ማለት እዩ ካልእ እቲ ዝወርደና ዘበለ ኩሉ ድማኒ ብሰበብ እቲ ውሽጣዊ ግርጭታት ናትና ማለት እዩ ብሰበብ ስርዓት ኢሳያስ ኩሉ ክደፍረና ከም ዝኸኣለ እዩ ተዛሪቡ ማለት እዩ ልክዕ እዩ እዚ ከዓ ኩሉ ግዜ ደጋጊምና ንዛረበሉ ጉዳያት እዩ ማለት እዩ ግን ዩኒፎርም ኢሉ ንኸይድ ዲና ንኸይድን ኩሉ ሻዕ ኣብ ሕቶ ምልክት ዝኣቱ እዩ ማለት እዩ ኮንሲስተንት ዲና ዋላ ኣይኮናን
زي رداءات بزلو من قدي كان استبرو اللي قبعنا مالتيو قالوا عقباي في الساحة ولون أرئست خنكتل على الناس أرئست بالزلا هاجر إيرترا زي آمنوا أما الأمني ينبرو كم زلو إيو سلام انتهي كتبل نعا تغتيلنا خنكيد كم زقبعنا مون سرعات أب هاجرنا دول لو خنس سبحان الله خمس قبعنا وكم ودما أتي بخون يكون ورارك مسألة زخيل دما عن صار ورار تطوك من كم قبعنا دما يو أثريرو تزاريبو مالتيو which is good مالتيو أنا أخم اللي قالوا زخيل نقدر نحرلي أبرسنا يزوم بصوت كله انتايو أبتار استي كم تعاقب عايز بلا أتوكرنا هاجر إيرترا زي آمنوا أما الأمن ينور له بهذا اللي بخل عذر 4 تبعي ما الأمن نور له ولا ما الدخان يكون نور له زحلة فما ألاسي زبناوي عندي كنا من تاي يوز بالزلة نجار مالتيو أزي حتوز انتاي لم سلم انتاي اللي هتقول لا سلم انتاي نعم ومن خون دلنا ختم الكل حج نحنا يدلينا لحد نجار أساس كنقبر مالتيو history needs to be reassessed مالتيو لتاريخ كما ينموزنو حج كبهال زنبرة تاريخ قدم إذا كله نايكون لهنا كتقصد أنا حكو كم دلله يم دقربو زنبرو مالتي إيرترا إثيوبيا يعني را أنتايدو بعيدوس نزبنا مسافة زنبرة مدففاءات كم حدا إثيوبيا غير كام قرابو وي كم حدا زنبرة أمنتاتنا هيك قدم زأمنا قد يهودا أملاخ زمرسكا زعينوتو مالسي تاريخ بزي لسه تقرب نيرا مالتي تاريخ ودسب ندير شرحه تودسب شرحه كن ودسب كايتم زون يرو الحمد لله مالتيو لذا الحمد لله يم غيرهم كقربوا كله إثيوبياويان نتا إثيوبيا تبهال نتا قد يهودا تبهال ولا بتولد غيرو ولا بقل غيرو بك حد بقولهم كقبروا خلون زبنا مسافنتسي كم حدا تعي تاريخ غيرهم كوف كبلوا خلو أمحارو بوغنو مزاربو تقارو بوغنو مزاربو أورمو بوغنو مزاربو نحنا بوغننا نزارب نسود يتحق تاريخ أزم الحتون حرمتينا حجي history needs to be reassessed مالتي researchers كم سرعة حجي كهلو علوهم نتتاريخ كم تنسو كقرب وزغول لك كم زلو خو نربات كشجر خيل خون جن تقا حقي absolute truth قليل سلا زي كونه قلنا تقا حقي بستسقع من قدي مصنعة زقبر سبات يدليون له إذا دما تراينا عدنا ده يكونسي ناي مولع علم مخنياتو حجي أبدا زبناوي تعلم كم تعنتو يغباز دبس دولو زبناوي تعلم ناتا أخاخبت ناس أمبت نانا أسد تخيس لزلا بعلم لخدرجة بمولؤ كساعة نشرهود دولو قدات بمصنعتي زقربوا أكلات ساينتيستس كلنا يدلل له بعلم دي بخال عزار 4 كم تبقى قدامها يا عربي دي نيرون كوم دما مناي سلاقيتن اقربي زنبركو فلاسفاتات غوديلو منالو ويكا دخيم له فلسفنا ناتنا مالسي تنبيت ناتنا يلون تنبيت مالت انت عم نتودعو كنتات اصنيعهم ريسيرش غيرهم دحر ازخ مخيل يزبل اكلات يدلينالو مالتي نعنا نزم ابز زلنا كاب زفلطنا ነገር عبيت ነገራት كتقس كفتني زركبنا له مالتي كلا يوقع عالم I don't think قدما يوقع عالم يركبنا له كلا يوقع عالمون هيركبنا له نحنا كم تاريخنا نفلطه زركبنا لهم ነገራት ግን አለው ማለት ድሕር ካላ يوقع عالم መብዛሕትና ስለተወለድና ንፈልጦ ነገር ብዙሕ አይኮንም በአካል ማለት ግን ዘርከብና ለهم ነገራት አሉ በምና አብነት አረብ ስፕሪንግ ዝነበረ አርኪብና ሉ ማለት እዩ ባልካናይዜሽን ናይ ዩጎዝላቪያ ነበረ ፈሓብትን አርኪብና ሉ ማለት እዩ ሶቪየት ዩኒዮን ዝነበረ ምስፋሕፋሕ ናይ ሶቪየት ዩኒዮን አርኪብና ሉ ማለት እዩ ናይ ኢትዮጵያ ሲቹዌሽን ብሙሉኡ ናትና ታሪኽ አጠቃሊልካ አርኪብና ሉ ማለት እዩ ሓዳሲ ኢትዮጵያ አርኪብና ላ ማለት እዩ ድሕሪ ነፃነት ኤርትራን ከምኡ ድማ ዘበነ መለስን ዝነበረን አርቲክል ናቶም ናይ 39 ታ ዘመናዊት ኢትዮጵያ ሽዑያ ተጀሚራ ማለት እዩ እሞቲ አርቲክል 39 ካ ኤትኖክራሲ እንታይ ከም ዝፈጠረ ርኢናዮ አርኪብናሉ ማለት እዩ እቲ ሶቪየት ሶሻሊዝም ከም ዝበልክዎ አርኪብናሉ ፈሺሉ አርኪብናሉ ማለት እዩ አሜሪካን ኢምፔሪያሊዝም አርኪብናሉ ማለት እዩ ንሱ ሓደ ካብቲ ንዓና ዝደምሰሰ ዝፈላለየና ኣብ ማእከል ሜዳና ማለት እዩ እሞ ሕጂ ድማ አሜሪካን ዲተሪሬሽን ከኣኒ አሜሪካ
حجي ناب مدنان كخيد كله ويكا ناب قطة خيد كله ناب ديتريشن خيد كله verge of in the verge of collapse كري أغلنا ماذا عنده إن تقصنا برنا نايب على ترامب دبلوماسي كري أغلنا وين ما بخلا أزر باتي أوليغاركي تاريخي وزول حجيتي ناي حبتامات سرعة منقسي تكللو أركبنا له مالتنا مزت تحايز خيدنا دخمتات ناي إنستيشنس ناي عالم أبتعت أمريكا إمبرياليزم حيال نتنا أمريكا مالت كم بعد أفريكان يونيون يونايتد نيشنز ناتو سياتو IMF وورلد بانك إذا أتوا من تاي كونتات الركوب اللي تناقعهم لبهم تفيهم على ما بشجر تحقون كم زلا كمنا له مالتي إيميغريشن نبعلو انتاي سببات كختل كيلو كم فتح إلهم زوسلوا صغيرهم قبلنا خلوه قدم لحال صنحهم كحجي كسألوا خلوه نبعلسو نعم انتاي محاشين له خام جمرتا نتي لوكال دخونه كاب كحد بولهم ديكتاتور يخون بزي قدس دقافيهم دعخوين زقبلوا وزنوبروا انت ساينتيفيك على أصنعهم سب كم زي زدت تقبروا نيرهم نتعبوا دلوا نسدت دفافة أكلات أنصاروا أنت تخدوا نيرهم ديمقراطي خم كل عقمتات النهار لهم كله نابو أنت تدفعوا نيرهم نسودي مقدر نيرو خاب سدتنيا مقبال متمرس كان ما سدتنيا عندنا مصرار زودي محاشن نيرو حجزي كل زرد أن أنتايو تيز وصل ونساتهم تي تحت أمريكان إمبرياليزم عالم تمعبل نيرات تحت أمريكان زبلات حساس بانا حدا سبات كيغا خمس خنا بوغناي كمزنو خلخو مالتيو عالم تحت أمريكان إمبرياليزم زغل شجراتي مسيو مالتيو تحت ناي سوفيت سوشياليزمون تقول شجرات درأنا مسيو مالتيو سلازي حداش عالم ذا زبناوي عالم حجي انتاي تتقلب الله كنبل ندحر كوينا مصنعتاو زغونه مقربات كنغبر الله كم زبانا which means كشجرك خلو ولا قدمونكم يوم تقبرينهم واتي استبيدان بالحتى يمسو نحن حجي خا واتي استبيدان اندعر كنا مسخوينا اذا زبناوي عالم تتقلبو انتاي تزنبره انستيشنس كم تشرحوا زنبره الناس واز حدش عينات تحساسبه خمصالو افريكان يونيون كمصت خوينو يونايتد نيشنز كمصت خوينو تي ابليكيشن ناي ديموكراسي تميك خونالو ابال ديخا كون سقلكا اب حدا انستيشن كيتكاس ولا ناي ابالنت مسل بمعرنت هالوكا زي كنغرنا زخيل انتايو ابورت جيروتي زنبره انستيشنز كم بعد يونايتد نيشنز تحت قصصرنا يتنحيران منغستات كحد بلن دغبرالو مالتي مسلا ابالنت او خوفتبل غنكا دمص ديبل كا ترغم ديبل دمص خا مالتي ولا تدمسكاس هذا مسي يخدم سو زخيل مالتي اذا سلا زخونه دماني لعل حق زخونو اكالات ابو خوف يبلو نيرم مالتي دلا زغبرو مالتي حجتي نا عالم بيت فردق صرحي كادن زركبنا النجر انت اللي حجي ناي ساوث افريكان ناتيني هاوز زخسسه اكالسي رجعوا خو بكع ترغم زي بلو خوينو تريفو مالتي حجي انت اذا ردعنا مثلا حيال المنغستات نتي انستيشن قوضاصرو خم زلوا نومينال زخونه انستيشن كم زلنا راي ينبري براكتيكال زخونه ترغم زلوا تكالات اب عالم كم زي نبره كنمسكر نخير علينا نحنا زركبنا له مالتي كلاتنا زم هذا لنا زركبنا له قداي مالتي ስለዚህ ዩኒፎርሚቲ ናይ ዲሞክራቲክ አንደርስታንዲንግ ከም ዘይ ነበረና ሕጂ ዩኒፎርሚቲ ብዘለዎ መንገዲ ዲሞክራሲ ክርዳአና ከም ዘለዎን ክብፅሓና ከም ዘለዎን ንመሰል ንማዕርነት ንኣባል ምስ ኣባልነት ከመይ ይኸይድ ክንፈልጥ ከም ዝግባአና ሕጂ ማለት እዩ ሕጂ ክንገብሮ ንኽእል ነገር ንግዚኡ ኸኣ እንታይ እዩ ዓቕምና እንድዕር ክንብል ኮይና ሕጂ وعقمنا حجي نزعل نحنا كنتم حيران كوينا كنزورو ينخيلنا كن قلع عقم لنا عقم ما انتايو كلاتنا زمدنانا ناي ديمقراطي رانا معرارينا مش كله ما زمادنا نتوركينا كل عالم زركو قربابتنا نابنتي إرتراوان تخينا اب سودان زركو اكالات ديمقراطيا ورايا زلوم كنتمتم علنا اب اثيوبيا زلو ناتنا نصانتن سوفرينتن زامنو نحنا خالناتهم نامن لهم نسلامهم نمنه سلامنا زمنه اكلات كنللي كنبقع علنا اذا النتورك زي كمص علو بخمص زخير حرغاتات ناي وقد ما حبيرنا انبي خنبل كنبقع علنا اذا نخولوي ابز غزا خوينا حجي نحنا نوقع ميديا رخينا لنا اذا ميديا زي كما يغير خبصح كم زلونا ناب هاجرنا نمغبار
ናብ ኣፍሪቃ ናብ ሙሉእ ዓለም ክዝርጋሕ ከም ዘለዎ ምግባር ካብቲ ንኽእሉ ሓደ እዩ ማለት እዩ እንተደኣ ተሓባቢርና ማለት እዩ ስለዚ ንውግእ ዝበሃል ነገር ከም ዘይጠቕመና ከም ዘይረብሓና ተረዲእና ንሰላም ጠጠው ክንብል ከም ዘለና ማለት እዩ ሰላም ናትና እንድሕር ንደሊ ኮይና ሰላም ናይ ጎረባብትና ድማ ክህሉ ከም ዘለዎ እዩ ኣብ ሱዳን ሰላም ክህሉ ኣለዎ ብደረጃ ኤርትራ ክንሓስብ ከለና ኣብ ኢትዮጵያ ሰላም ክህሉ ኣለዎ ኣብ ሚድል ኢስት ሰላም ክህሉ ኣለዎ ማለት እዩ ስለዚ ብከምዚ መንገዲ ንሕና ክንዕጠቕ ጠጠው ክንብል ንኽእል ኢና እዚ ክንገብር ዘይንኽእለሉ ምክንያት የብልና ኣረዳድኣና ኣብ ዴሞክራሲ ክሰፍሕ ክዓሙቕ ኣለዎ በዚ መንገዲ እዚ ኢና ንሕና ጠጠው ክንብል ንኽእል ኣብ መወዳእታ ዝሓተትካኒ ብዛዕባ ኢሳያስ ፀረ ትግራይ ክደግመለይ ደሳ መንቲ ክፈርሃለይ ኢሳያስ ተዓዲማ ኣትየሉ ናብ ትግራይ ንምህራም ብኣብይ ኣብዚ ግዜ እዚ ፅቡቅ ርክብ ገይሮም ክሳብ ብክልቲአን ሃገራት እቲ ኩሉ ዝሰማዕናዮ ዝብፃሕ በፂሑ ተባሂሉ እሞ ስለምንታይ እዩ ዝምድና ኤርትራን ኢትዮጵያን ከም ክልተ ሃገራት ንዝነበረን ወይ ንዘለወን ፍልልያት ብሰላማዊ መገዲ ክዓርፍ እቲ ናይ ዶብ ጉዳይ ብመሰረት እቲ ዝሓለፈ ውሳኔ ናይ ሕቡራት ሃገራት ክፍፀም ዘይገበረ ኣብቲ ሕፅኖት ዝነበሩሉ እዋን ክገብር ስለዘይከኣለ ድዩ ስለዘይደለየ እሞ እንታይ ዝተኣጀለ ኣጀንዳ ስለዝነበሮ እዩ ምክንያቱ ስምምዖም በትንሱ ዝበለና በትንሳቶም ዝበሉና ሰዓበይ ይኸዱ ነይሮም ዘርእየና እንተዘይኮይኑ ኣብ ወረቐት እንታይ ተባሂሎም ከም ክልተ ሃገራት እንፈልጦ ነገር የለን ግን ኣብ ዳንኬራን ኣብ ሕፅኖትን ስለዝነበሩ ነዚ ክጥቀመሉ ዘይከኣለ ብኣብይ ስለምንታይ ስለዘይከኣለ ድዩ ስለዘይደለየ ኣነ ስለዘይከኣለ ይብልን እየ ኣብቲ ስለዘይደለየ ዝብል ዝዛዙ እሞ እንታይ ዝተኣጀለ ኣጀንዳ ስለዝነበሮ እዩ ወይ ኣትብል ተሓተ هو ኢሳያስ ማለት ካይ ነው هو ኢሳያስ ሕጂ እንታይ እቲ ሓደ ሽግር ደሎ ኣብዞም ተቃወምቲ ዘለና ኩላህና ኣረዳድኣና ኣብ ስርዓት ኢሳያስን ኣረዳድኣና ኣብ ኣሜሪካን ኢምፔሪያሊዝምኒ ተመሓደገ ስለዝኾነ እዩ ስለዘይ ተመዓራረየ ማለት እዩ هو ላዕልን ታሕትን እዩ ዘሎ ላዕልን ታሕትን ኮይኑ እዚ ኣሸጊሩና ኣሎ ምክንያቱ ንኢሳያስ እንድሕር ብግቡእ ክንርድኦ ኮይና ንኣሜሪካን ኢምፔሪያሊዝም ከዓኒ ብግቡእ ክንርድኦ ኣለና እቲ ኢሳያስ ምስ ኣሜሪካን ምስ እስራኤልን ኮይኑ ዝተጓዓዞ ጉዕዞ ብምሉኡ ድማ ኮንሲደር ክንገብር ክንበቅዕ ኣለና ማለት እዩ ሕጂ እቲ ጉዕዞ ናይ ኢሳያስ እንድሕር ርኢናዮ ብምሉኡ እንድሕር ንዝክር ኮይና ካብ ናይ በዓል ወዲ ጆርጆ ዝኩሉ ንፈልጦ ማለት እዩ ዶኩሜንት ዝኾነ ኣብ ካሴት ከይተረፈት ተቐመጠ ነገራት ከመይ ገይሩ ይሰርሕ ነይሩ ምስኣቶም ርኢናዮ ኢና ማለት እዩ ከመይ ገይሩ እቲ ውሽጣዊ ግርጭት ናይ ኤርትራ ብደይጋባብ ክሳይ ክኸውን ክኢሉ ማለት ጀብሃ ተኣክል ክንድጎቦ ተኣክል ካብኡ ተዓቢ ውድብ ከመይ ገይራ ክትጠፍእ ክኢላ ብምንታይ ምክንያት ጠፊኣ ምስ በዓል መንታ ኣጥፊእዋ እዚ ኩሉ እዚ እቲ ውሽጣዊ ግርጭት ናቱ መፍትሒ ክህልዎም ተገብአ ነይሩ ምናልባት ድማ ንሱ ከምኡ ረኺቡ ነይሩ ተትኸውን ኣብ ዝሓሸ ኩነታት ወላ ፅቡቅ ኩነታት ተደይኮነሲ ኣብ ዝሓሸ ኩነታት ናይ እግሪ ተኽሊ ናይ ዴሞክራሲ ክንኣቱ ምኽኣልና ነርና ውድድር ብመጠኑ ምሃለዎ እሞ ወላ ሓደ ዝያዳ ኣሸናፊ ይኹን ወላ ኢሳያስ ዲ ክሸንፍ ወላ ጀብሃዳ ከተሸንፍ ብዘየገድስ ናይ ተመዓዳዶን ናይ ተጠንቀቕ ተሓላሎን መስርሕ ምሃለዎ እሞ ነቲ ዲሞክራሲ ክሰርሕ ምኽኣለ ነይሩ ማለት እዩ ስለዚ እቲ ጉዕዞ ናይ ኢሳያስን ናይ ኣሜሪካን ኢምፔሪያሊዝምኒ ዝነበረ እስስራቱን እቲ ናይ ኢሳያስ ናይ ኣሜሪካ ኣጣማምታ ንኤርትራ ንባዕሉ ሂስቶሪካል ምስ ረኣናዮ ከምቲ ኩላህና ንፈልጦ ክንጠቕሶ ዝፀናሕና ተቐይዳ ትሕቲ ኢትዮጵያ ክትነብር ከም ዘለዋ ብሓባር ይደልይዋ ከም ዝነበሩን እሞ ንሱ ድማ ንዕኡ
مسؤول استعثار قالسي كايد كم زنبر إساسا نزخن ردع كنبقع لنا نزل حري كنردع زين بقع خوينا منال بات قل سبات نو نإثيوبيا أيكون حساباته إساس نيرو زبلون دحر اليوم أنا مسؤول ما إسلام معني مغنياتو هيستوريكالي نا إساس قعزة بمولو مس أمريكا تسمامعو حانتي إثيوبيا خطول له خمس اللواي تاريخه النسي مسكر مالتي أبنا على فوستر دالاس زميرنا كله ترى أمريكان انتهت ولا سوفيت يونيون كوميات للنيرا مالتي حانتي إثيوبيا عتل النيران مالتي راح بتحتي عتكون كم زلوا عتل النيران بر تي حادنتنا إرتران إثيوبيان كلاتهم سامعلين يرو سجاماويان مسل يكونوا ولا يمناويان أمريكاويان مالتي سلذي إساياس كالد أنا من تايمو كم تزبل كايو بسلامة ومسرح دحري هاجراونا نتنا إرتاك خيد ديك على نحرتها هيرو أبتي إثيوبياوي حادنت ولا إرتران كم كازلو سلطانو بزرغاغصلو መንገድ ክኸውን ይድጽበ ማለት እዩ በዓል መለስ ድማ ከም ተወዳደርቲ አካላት ድማ ንዑ አክሰስ ክህቦ አይደልን ማለት እዩ ከምናቶም ተበግሶ ትግራይ ነፃ ክትከውን ከም ዝነበራም ቲፒኤልኤፍ ኢሎም እዮም ጀሚሮም ኣብ ጉዕዞ ግን ቀይሮሞ ን27 ዓመት ዝኣክል ኢትዮጵያ ገዚኦም ማለት ኢትዮጵያ ክገዝዋ ከለዉ ትግራይ ክትንጸል ኣለዋ ዝብል ወላ ሓንቲ ነገር ምልክታት አይነብሮምን ማለት እዩ مس إساس راح يزبأس نيروم بري تقرأين بين حجر تكون الله ذولا ينبرن حجي يوتي إثيوبيا مستبتاتنت تقرأين أخذ تكون الله زبل إمفاسيس زومسو زلو مالتي إذن بعلو ناي بيتي برجوا التحساسبة سلطان انت عسكا كتجزء تدرلي انت ده عسكا جن كتفنشل تدرلي مالتي لذي إتي إثنوكراسي أمس يوم زلو حجي كم تعنتوي ودبس دولو زبونو زحلفوا التحساسبة لإثيوبيا عيتكم نتقرأ أيتكم نإرترا أيتكم مال نإرترا حدنت كم صار لكن إثنا كلاس نحكي تمسكونك زيدنا فتنا أربعتنا يبقى على الإنجليز فتنا ذاتيو ترجم زي باللي خوينش تسعيروها أي مالتي حجي تملس كان أخت ملس إثيوبيا أون شجر فتير الله الحوم زي عمل سلة نا إثنوكراسي تحساس باي لذي حيزوم من دحر خود خوينهم تجارون بعلم تقرأين بعلاهم كتولوا أي تخيلنا ولا خم تقرأي هاجر جبران دحر دجي خوينهم أبي إثنوكراسي نحر ذا عمل خوينهم كرفوا لإثيوبيا حدنت تتقبر سي تقرأي ون هاجر كتكون أي تخيلنا وناس تقرأين معلا مالتا إثنيكيا حدا إثنيسيتي زلوا أي كونتن نإرترا لكيمون حدا إثنيك ناي تقرينيا خسر عند دلي خون كواني إذا نبغى على ما أوت ديتيديو فحبتن دم السنبر حدنا الدم الصاعي كون سلذي عالم حج جلوبال خن حاسبه خلنا خنردا خلنا نحكي نحسب كوينا إزي زبالة تحساس بازي كاب زبالة تحساس بازي ناس خنكون على مالتي عالم حجي بزمع على درجة نتحواوست إذا خبها اللي كال عليتات الناس تنابر زخدوا لزلو قداتيو أم نفس وقف جزانا لما أتينا له مستسدلنا تسديدنا له زلنا عد خان رأيه كندا نرأيه بكندا لنا نحن أمريكا نرأيه بأمريكا زلو بصوتنا إيرتراويان يكونوا ولا إثيوبيان يكونوا ولا نايمون علم زرتات سي أب أمريكا له نايمون علم زرتات أب أمريكا له نايمون علم زرتات أب أوروبا له حجي بزعبا إثنوكراسي عسيبكا بو هاجر كتسرح مفتان زبلة زربائي إذا خايوتي زارب الناس ولا ترسن معلو لك مسؤول خيري هاجر إيترا زي أمنو أموا الأمن زنورو زبها زلو أموا على إثنوكراسي تنبر الحكومة زبلة تاريخ تنبر لها مالتيو بزن ود خمسين مخنيات كأخا حجي نتحدش كون النثني عالم أسمعك عالم لخاوي الزبناوي زخونا هاجرنت كتفتر على كامالتيو زبناوي هاجرنت كتفل بركون كخاني لديمقراطية بصفحات كرداءك علوه زي ترديك راح خافته وتخاصر أدخال بمثل درجة كتعقنوا من كتليهم تخيل ماتي سوفرينيتي دماني بعمقات كتردوا لك كامالتي سوفرينيتي مهلا ومالت ناي مريت راي زي كورس ناي مثل ودسب بمولو مسالاته أب كل تحنتي بوتا جغرافيك بوتا زركب أكل زخون يكون متحواس ناي متحنفات ناي عليه تكون ناي دم يكون يهلون بزي قدس مسالاته تحلون لخلد لك مقباري إذا تقبر الحركات راح لولاو أكل لولاو سب لولاو الكسب كونكاس لولاو بجلة لولاو هاجر كا كتكون تغير ماتيو بو درجة ما مسجورة بتحابير كات تخيل eventually دماني ناب كتباو معبالي ناب عمل كام سكركا culture نبعلو distinct كوينو حنت عينت culture كوينو سلا زي كسل
እናሰፍሐ እናተሓዋወሰ ስለዝኸይድ መርጅ እንዳገበረ ኸይዱ እቲ ካልቸር እናሰፍሐ ስለዝኸይድ ኩልኻ ትቕበሎ ካልቸር እናማዕበለ ይኸይድ ማለት እዩ ብኡ ደረጃ ቁጠባኻ ማዕቢሉ ብኡ ደረጃ ረብሓታትካ ድማ እናተወሳሰበ ይኸይድ ማለት እዩ ነታ ናይ ኢሳያስ ግን ፅምኣት ናይ ኢትዮጵያዊ መግዛእቲ ስለዝደለየ ንዓኻ ብሒቱ ክረኽባ ስለዘይደለየ ናይ ፔቲ ሜንታሊቲ ስለ ዘሎ ብኡ ደረጃ እዩ ዝበኣስ እምበር ኤርትራዊ ክኸውን ድሕር ደልዩ ዝኸልኦ ሰብ ኣይነበረን ከምቲ ዝበልካዮ ዋላ ሓደ ዴሞክራሲ ምትካል ባይቶ ምትካል ምርጫ ምግባር እዚ ቅዋም ምግባር እዩ ነይሩ ማለት እዩ እዚ ከዓ ነፂግዎ ማለት እዩ ኣይትረኽብዎን ኢኹም ከዓ ኢሉ በዓሉ ከዓ እዩ ድሕሪ 40 ዓመት ከማ እንተረኺብኩሞ ኢሉ ዝኣወጀ በዓል እዩ ኩሉ ነገር ዘይበሎ ነገር ኮታሲ የለን እንታይ ክንደግመሉ ማለት እዩ ስለዚ ነዚ ጠጠው ክብለሉ ዝኽእል ሰብ ከመኻንየሉ ዝኽእል ሰብ እንድሕር ልዩ ድማኒ ኣነ በዛ ብወገነይ ዝድግፎ ኣካል ኣይኮነን ማለት እዩ ምናልባት እውን ክቃወሞ ዘለኒ ምስኡ ኣተሓሓይዘ ክቃወሞ ዘለና ኣካል እዩ እንዳበልኩ የቐኒየለይ ነዊሑ ክኸውን ይኽእል ቅሬታ ታንኪዩ ባሻይ መንዩ ዳዊት መሰረት ናይዚ ርክብ ዘእተወ ናይ ሃይለ ንዝሃቦ ገለፃ እዩ ከም ብሓድሽ እትቕዳሕ ክስማዕ ይከኣል ዶ ትብል ኖ ብሕፅር ዝበለ ኣቕሪበያ ነይረ ኣብታ ቀንዲ ነጥቢ ምክንያቱ ክንመልሶ ስለ ዘይንኽእል ረከርድ ዲኸውን ስለ ዘሎ ድሓር ጥራሕ ኢና ክንሰምዖ ንኽእል መሊስና ማለት እዩ ስለዚ ኣይኮነን ግን ሕጂ እውን ኣብቲ ክትቅፅል እንተኮይና እታ ቀንዲ ዘዛረበት ንሕና እንታይ ክንገብር ኣለና ደኣ ክንብል ኣለና እምበር ብዛዕባ ንዓሰብ ክትውረር እያ ዝብሎ ንዓይ ዝምልከት ኣይኮነን ምክንያቱ እቲ ዘሎ መንግስቲ ክከላኸል እንተኮይኑ ንሱ ክከላኸለላ ዝግብኦ እዩ ስለ ዝበለ እሞ ካብኡ ቀፂሉ ዝመፀ መልሲ እዩ ዳዊት መሊሱ ካልኣይ እውን ክሊሪፋይ ገይርዎ እንታይ ማለቱ ምዃኑ ስለዚ በዚኣ ኸይዳ ማለት እዩ ኣነ ቅድምና ብእስማኤል ምኻደይ ሓንቲ ኩሉ ግዜ ተሳሒታት ትኸይድ ኮይኑ ዝስምዓኒ ህወሓትን ሻዕብያን እናተፈላለዩ ኣብ ዝኸድሉ ግዜ ኣብ ሜዳ ድሒሮም እውን ኣብ ፈላልያና ምስ ሰውራ ኤርትራ ትብል እያ መስለኒ መፅሓፍ ኣብ ዝፀሓፍሉ ክሳዕ ምፅሓፍ ዝበፅሕሉ ማለት እዩ እና እወ ድሕርያ ተፃሒፋ ግን ናይ ትፍልልያቶም ዝበፅሖ መንፀብረቕታ እያ ነይራ ወላ ከምዚ እናሃለው ናብ ምስ ወያኔ ምስ ሻዕብያ ኮይኖም ንጀብሃ ክሃርምዋ ዘገደዶም ምክንያት እንታይ እዩ ብቑዕ ምክንያት የብሎም ሓደ ካብ ክምልስዎ ዝፈተኑ ኖ ንሻዕብያ ክንሕግዝ ኢልና ይኮንናን ድሓር እዙ ንሕግዝ ኢልና ይኮንናን ናይ ባዕልና ሽግር ምስ ጀብሃ ስለ ዝነበረና እዩ ዝብል እዩ ውጭ ኣብቲ መፅሓፎም ሻዕብያ ኤርትራ ናፃ ክሳዕ ትወፅእ ዝቃለስ ወታደራዊ ውድብ እምበር ንህዝቢ ኤርትራ ህዝባዊ ዴሞክራሲያዊ ስርዓት ክሰርሓሉ ኣይክእልን እዮም ኢሎም ዝገለፅዎ እዩ ሕጂ እንታይ ደኣ ናብኡ ደፊእዎም ዝብል ሕቶ ከነልዕል ይግባአና ምክንያቱ እቲ ናይ ኣሜሪካ ተፅዕኖ ወይ ከዓ ሓቢርካ ምስራሕ ምንቲ ኢትዮጵያ ብኢሳያስ ወገን ጥራሕ ዝነበረ ኮይኑ ኣይስምዓንን ህወሓት እውን ስለ ዘእተዎምን ነታ ምእንቲ ንሃገራዊ ናፅነት መተካእታ የለን ኢላ ትቃለስ ዝነበረት ተጋድሎ ሓንቲ ኤርትራ ኣብ ምጥፋእ
ክትሓባበሮን ስለ ዝገበሮም ይበሃላ እየ to the extent up to እዋንቲ ኣነ ኣብ ካርቱም ወኪል ናይ ቤት ፅሕፈት ሳግም ኣብ ዝነበርኩሉ እዋን ብዙሕ ሓገዝ መፂኦም እዩ ንህወሓት ኣብቲ እዋንቲ ምስ ቀይሕ መስቀል ዓለም ለኻዊ ቀይሕ መስቀል ICRC ርክብ ስለ ዝነበረኒ ምእንቲ ትዝህቡና ዝነበሩ ሓገዝ ክዘራረብ እቲ ሓላፊ ዝገለጸለይ ማለት እዩ ሽግር ኣለና መእተዊ ናብ ትግራይ ንሱ ከዓ እዘን ናይ ሱዳን ትራንስፖርት ክሳብ ዶብ ጥራሕን ከብፅሓ ዝኽእላ እምበር ካብኡ ንንዮ ናይ ውግእ ዞን ስለ ዝኾነ ክኣትዋ ኣይክእላን እየን ስለዚ ንስኻትኩም ሳግም እኹላት ናይ ፅዕነት መኻይን ስለ ዘለዋኹም ንሕና ንቶን ብክንዲዚ ክንከፍለኩም ሜይንተናንስ ናይ ትራክስ ናትኩም ይኹን ጋዝ ይኹን ባዕልና ክንከፍሎ ስለዚ ካብ ዶብ ተቐቢልኩም ናብ ዓዶ ዓላ ክተብፅሑሎም ንሓተኩም ኢሉኒ ማለት እዩ ኣነ ከዓ ሕራይ ግን እቲ መሪሕነት ዝውስኖ እዩ ኢለ ናብ ግርማይ ገብረ ክርስቶስ እዩ ስውእ ግርማይ ገብረ ክርስቶስ ሓላፊ ቀይሕ መስቀል ወርሕን ኣብ ሜዳ እዩ ነይሩ ኣነ ከዓ ንክልቲኡ ቦታ ሒዘ ኣብኡ ነይረ ማለት እዩ ኣብ ካርቱም ስለዚ ብኡ ክኸውን ከም ዘይክእል ይርዳእኒ ነይሩ ምክንያቱ ኢሳያስ ምስ ዘለዎ መፍሕፋሕ ምስ ወያኔ ከፍቅድ ከም ዘይኮነ ከምቲ ዝበልኮ ከሕፅረልኩም ግን ኣይከውንን ኢልዎ ጌርጊስ ይቦ እምበር ናይቲ ውድብና ነይሩ ኣይከውንን ኢልዎ ኣይኮነን ተዝግላእ ከሎም ኣይትኽኣለን ኣብ ሽግር ዝኾነ እዋን ዳትስ ዋይ ህዝቢ ትግራይ ናብ ሱዳን ኣትዩ ሓገዝ ክረክብ ዝተገደደ ማለት እዩ ኣብ ክንዲ ተሓገዝ ናብኡ ዝመፃሉ ስለዚ እቲ ሓገዝ እቲ ክመፅእ እንከሎ ካበይ መፅኡ እንተበልኮ ካብ ስዑድያ ኢሉኒ ማለት እዩ which is ብቐጥታ ካብዚ ክብል ስለዘይክእል ብስመ ካብ ስዑድያ መፅኡ ኢሎም መዓት ሓገዝ ኣምፅኦምሎም ሕጂ ዝኩሉ ዝተጠናነገ ነገራት ክትሪኦን ከለኻ ናይ ኣሜሪካ ኢዳእታውነት ናይ ጀብሃ ምህራም ንሳቶም ከኣብ ቀፃሊ እንታይ ክኾኑሎም ዲዛይን ዝኾነ ኮይኑ እዩ ዝረኽቦ ክብለኩም ኢለ ኦኬ እስማኤል ሰላም ሰላም ብሓን መፃኻ كان قدم لونجي مصي زلو كنترفون دينا حدا معلتي صوم كان جميل دي زلو يا رمضان كريم مايني وين يعني طبعا يا عبد صنحوا يعني سمع سنيها مصي كله سي ابتر سي كنا نزرب نيرو قالي زرب نيرو هجن بريها تار استسي بريها يعني باشا زارفور هو التقالي له غريبة اجي بقى انا I picked 2 points يعني كابز discussion سي 2 point حنتن الساعات انا رستيا قال ايتي تا مغرزورو زرا يعني نباشا اذا حتى كايا سي سياسي سلبنتايو ركب منغو ኢትዮጵያን ኤርትራን ዘወድፍ ነገራት ሲ ካአልዮ ዘይደሊ ስለዘይደሊ ድዩ ዋላ ስለዘይክኢል እዩ ዝብል እዚአን ክልተ ክዛረብ እየን